ክገብር መፂና ክንከውን። መፂና ኣለና መስለኒ። ኦኬ። ከምቲ ዓንተቦይ ሓው ጎይትኦም ዝበሎ፣ ኣብቲ ፖስተር ሪኢኹሞ ከም ዘለኹም እቲ ኣስተምህሮ ብትግርኛ ኮይኑ ትርጉም ብዓረብ ብሓው ዘሚካኤል ግርማይ ክቐርብ እዩ ዝብል ነይሩ። ግን ሓው ዘሚካኤል ስለ ዘይፀዓሞ ክመፅእ ኣይከኣለን። ስለዚ እቲ ናይ ዓረብ ትርጉም ኣየካየድናን። ምናልባት ኣብዚ ገዛ ቮለንቲርስ ዘለዉ ነዛ ናይ ሓው ሞገስ ኣስተምህሮ ፅሙቕ ኣቢሎም ብዓረብ ከቕርቡልና ዝኽእሉ ተለዉ ተሓባበሩና በጃኹም። ዘየሎ ከም ዘለናዮ ክንቅፅል ኢና ማለት እዩ። ሕጂ እንታይ እዩ ዝግበር? መጀመርያ ናይ ሕቶ መደብ ኣሎ። ድሕሪኡ ከዓ ሓው ጎይትኦም ኢዱ ሓፍ ኣቢሉ ኣሎ። ኦኬ ጎይትኦም፣ ፕሊዝ። ኦኬ። I'm sorry። እወ ሓቅኻ፣ ደገፈታ እየ ኢደይ ሓፍ ኣቢለልካ። በበይነን እየን ተን ኣእዳው በበይነ ዓይነተን እየን። Thank you። ኦኬ፣ ኦኬ፣ ሕራይ። ይቕረታ፣ ይቕረታ። እወ፣ ሕጂ እቲ ቀዳማይ ናይ ሕቶ መደብ እዩ። ድሕሪኡ ኸዓ ናይ ርእይቶ ኣሎ። ብዝተኻእለ መጠን እቲ ሕቶታት ናብቲ ሓው ሞገስ ዘቕረቦ to the point and specific እንተኾነ ዝሓሸ እዩ። ደሓር ንሕና እውን ዝበዝሕ ግዜ ሰላምታታት ወይ ከዓ ምስጋና ኣብ ምሃብ ነንውሕ ኢና። ስለዚ እንተ ኣድላይ እንተኾይኑ የቐንየልና ሓው ሞገስ ዝብል ሓፂር ምስጋና፣ ደሓር ቀጥታ ናብቲ ሕቶ ምእታው። ንሓደ ሰብ ክልተ ሕቶ ጥራሕ እዩ ዝወሃቦ። እንተ ደኣ እቲ ሕቶታት ተወዲኡ ደሓር ኣብ ካልኣይ ራውንድ ወይ ካብ ካልኣይ ምዕራፍ እቲ ቀዲሙ ዝሓተተ ሰብ ዕድል ክወሃቦ ይኽእል ማለት እዩ። ስለዚ ናብ ሕቶ ክንኣቱ። ዶክተር መብራህቱ ንእሽቶ ትሕግዘና ኦኬ፣ ዮሃንስ። ሓሳብ ክብዶ። ያ። ኦኬ። እዚ መደብ ኩሉ ግዜ ሰሚናራት ነካይዶ ብመንገዲ ቴሌቪዥን ኤሪሳት፣ ከምኡ ድማ ኣሰና ኣቢሉ ናብ ኤርትራን ኣብ ዓለምን ዘሎ ኤርትራዊ ዝመሓላለፍ ስለ ዝኾነ፣ ዋላ ኩሉ ቅድሚ ሕጂ ዘካየድናዮ ሰሚናራት ንዕኡ ኣብ ግምት የእቲና እቶም ሕቶን ርእይቶን ነቕርብ ሰባት እንተተዋሳእና ዝበለፀ እዩ። ስለዚ እቲ ንዛረቦ ሲ ናይ ብሓቂ ስምዒትና ኣብ ውሽጢ ዓቑርና እቲ ናይ ብሓቂ ከም ዕላማ ናይዚ ትምህርቲ ንህዝቢ ክመሓላለፍ ዘለዎ ንዑ ንምህብታም ዝያዳ ፃዕሪ ክንገብር በዚ ኣጋጣሚ እዚ ለበዋይ የመሓላልፍ። ነቶም ኣብዚ ዝተሓባበሩ ዘለዉ ሜድያታት ድማ ናይ ብሓቂ ምስጋና ብስም ስኒትና ኔትወርክ ከመሓላልፈሎም ደስ ይብለኒ። እቶም ትከታተሉ ዘለኹም እውን ነዚ መደብ እዚ ብዝከኣል መጠን ኣብ ምዝርግሑ ክትተሓባበሩና ከዓ ደጊመ እላበወኩም። የቐንየለይ። Thank you። ኦኬ፣ ሕጂ ኣብ መስመር ክልተ ሰባት ኣለዉ። ዑቕባይ ፍስሃን ኤ በርሀን። መን እዩ ቀዳማይ ኣይፈለጥኩን። እንተዘየሎ ደሓን ብዑቕባይ ፍስሃ ክንጅምር ኢና። ዑቕባይ እዩ፣ ጽቡቕ ኣለኻ። ያ፣ ኦኬ። የቐንየለይ ኣሕዋት፣ የቐንየለይ ገዛና ነዚ ጽቡቕ ኣስተምህሮ። ዶክተር ሞጎስ ብጣዕሚ ጽቡቕ ኣስተምህሮ። ኣነስ እዚ ብምሉኡ ኣብ ኩላትና ኤርትራውያን ክበጽሕ ዘለዎ ኣስተምህሮ ኮይኑ ይስምዓኒ። እንተ ደኣ ዑደት ናይ ህይወትና ኮይኑ እዚ ስኒ ነዚ ፈሊጥና ተረዲእና ተማሂርና ነብስና ክንቅይር ኣለና በሃላይ ኮይኑ ይስምዓኒ። እንተተኻኢሉስ ኢንፋክት እተን ነታ ሳይክል እታ ዑደት ናይ ኣክሰፕታንስ ዝተባህለ ስኒ ሓደ ብሓደ ከማን ተወሲድካስ ስፍሕ ዝበለ መደብ ተወሲዱ ኣቲና እንተንምሃረሉ ከማን ጽቡቕ ኮይኑ ይስምዓኒ። ኣነስ ብጣዕሚ ስትራይክ ገይሩኒ እዩ። ግን እቲ ሕቶ ዘለኒ ነዛ ዑደት ሳይክል ኣብዚኣ ስክሪን መሰምፀኻያ ስኢለ እያ ነው ኣነ ክመሃረላ ኢለስ ንኩሉ ግዜ ክሕዛ ኢለ ማለት እዩ። ሕጂ እታ ሳይክል ከይዳ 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 ከይዳስ እንታይ ትብል ሲ ኣክሰፕት ምስ ገበሮ እቲ ሰብ ሲ ናብ ኖርማል ኤግዚስታንስ ትምለስ። ኣብዚ ግን ሰውራ ድዩ ቃልሲ ድዩ ከመይ ገይሩ እዩ ነቲ ሽግር ዝፈትሖ ግን ኣይትገልፅን ኣላ እሞ ምናልባት ሓሊፈያ ተኮይነ ማለት እዩ። እቲ ኣክሰፕታንስ እቲ ሽግር ሲ ኖርማል ሶ ከምኡ እዩ ማለት ኢሉ ምስ ተቐበሎስ ናብ ንቡር ሂወት ዝምለስ ዘሎ ኮይኑ ይስምዓኒ። ከምኣ ድያ ክትከውን ዘለዋ ሕጂ? እታ ካልኣይቲ ሕቶይ ከዓ፣ እታ ካልኣይቲ ሕቶ እዛ ናይ ኣፍጋኒስታን መፅናዕቲ ዝተኻየደ፣ ኣብ ንቡር ሂወት ድዩ እቲ መፅናዕቲ ተኻይዱ? ንሕናስ ከነካይድ ንኽእል ኢና። ንሕናስ ካብ ሃገርና ወፃኢ ኣለና ነው። እቶም ኣፍጋኒስታን ግን ምናልባት ዕድል ረኺቦም፣ ፋንዲን ረኺቦም ኣብ ውሽጢ ሃገሮም ዝተኻየደ መፅናዕቲ እሞ ምስዚ ናትና ተበቲንናዮ ዘለና ሙሉእ ዓለም፣ ብኸመይ ጌርና ናብ ከምኡ ደረጃ ክንበፅሕ ንኽእል? የቐንየለይ። ዶክተር፣ እታ ካልኣይቲ ክወስዳ ዋላ ናቱ ክምልስ፣ ዶክተር መብራህቱ? I think ክልተ ሕቶ እንድየን፣ ክልቲአን እንተጀመርካ ሓይሽ መስለኒ። Thank you. ጽቡቃት ሕቶታት ኣገዳስቲ እየን ክልቲአን። ሕጂ እንታይ እያ፣ እታ ኣክሰፕት ኩሉ ግዜ ነቲ ኖርማል ኤግዚስታንስ ንብሎ ዘለና ሲ፣ ናብቲ እቲ ኮሚኒቲ በሎ ወይ ስኻ በሎ ሲ እዚኣስ ክነብር ኣለኒ። ኩሉ ግዜ እንታይ እዮም ዝብሉኻ ምስለካ? እንተ ደኣ ናይ ሕሉፍካ፣ ኣብ ሕሉፍካ ትነብር፣ ኣብ ታሪኽካ ትነብር ኮንካስ እሱር ናይቲ ሕሉፍካ ኢኻ። እንተ ደኣ ናብ መጻኢ ክትጥምት ጀሚርካ ግን፣ ፍቱሕ ኢኻ ትኸውን ዘለኻ። ንመጻኢኻ ሲ ተውሕሶ ኣለኻ። ሕጂ ብሓፈሻ እታ ኖርማል ኤግዚስታንስ ትብል ዘላ ካብቲ ናትካ ፓስት ሂስትሪ ወፂኻ ሲ፣ ናብቲ ኖርማሊቲ ክትከይድ እዩ። ምክንያቱ ኩሉ ግዜ ናብ ሓድሽ ነገር ክትከይድ ከለካ ወዲ ሰብ ከምዛ ዓንተወይ ዝጠቐስናዮ ፍርሒ እዩ መጀመርያ ዝተሓዋወሶ። ካብ ፍርሒ ምስ ወፀ ሽዑ ናብቲ ዝኣትዎ ዘሎ ህይወት፣ ኣንሰርተኒቲ ንብሎ ወይ ድማ ሓደጋ ኣለዎ ኢሉ እዩ ዝሓስብ። ካብ ሓደጋ ምስ ወፀ ሽዑ ናበይ ዝኸይድ? ናብታ ምቕባል ዝበልናያ ኖርማል ኤግዚስታንስ ንብላ ዘለና፣ በታ ስኻ፣ በታ እቲ ሰብ እዚኣ ንዓይ ከተኸይደኒ ከተንብረኒ ትኽእል እያ ዝብላ ዘሎ ኖት ነሰለ። ሕጂ ናብ ሰውራ ንምለስ ማለት ኣይኮነን። ሕጂ ናብታ ኖርማል ምስ መፀ ሽዑ ናበይ ገፁ ክኸይድ እዩ? ካብኣ ንንዮ ናብ ዕብየት ገፁ ክትወስዳ እያ እታ ኣተሓሳስባ ማለት እዩ። ሕጂ ብኣ እቲ በቲ ናይቲ ሰብ ወይ ድማ በቲ ኦርጋናይዜሽን ብኡ ዝውሰን እዩ። ወይ ድማ ከም ሃገር እንተኮይና ሲ፣ ሕጂ ኦኬ፣ እንታይ እያ ታቶም፣ እንታይ ጎዲላትና ኣለና? ግዝኣተ ሕጊ እያ ንብል ኣለና። ሕጂ ንኩላትና ዝገብር፣ ንኣብነት፣ ሕጂ ምእንታን ከይገፍሓና ናብ ብምሉእ ናብ ኤርትራ ከይንወስዶ፣ ሰይት ሓደ ኦርጋናይዜሽን ንወስዶ። ሕጂ ይኣክል ምስ ካልኦት ጽምዶ ገብር ኣሎ። ኣብ ዝሓለፈ እሞ ጽምዶ ናይ ዝሓለፈ ሲ፣ ዝተገብረ ናይ ኣብ ኢትዮጵያ ኪዳን ሓደ ኪዳን ክልተ ወሊዱ ናብ ምፍንጫል ይመጽእ እዩ። ሕጂ እዚ ታሪክ እዚ ከይተደግመ ግን ጽምዶ ምስ ገበረ ሲ እንታይ እዩ ክኸውን? እቲ ኦርጋናይዜሽን ከም ዘለዎ ሓድሽ ሒዙ፣ ሓድሽ ኣገባብ ቃልሲ ሒዙ ንኩሉ ኣብ ሓደ ደምፅእ ዘሎ እዩ ዝኸውን ዘሎ ማለት እዩ። ብውልቂ ኦርጋናይዜሽን ክትመፆ ከለካ ሕጂ ካብዚ ናብ ዕቤት ከመይ ይኸይድ እዩ? ሕጂ እንታይ እዩ ካብቲ ናይቲ ታሪኩ ዝነበረ ጌጋታቱ እዚ ጉዞ ኣይኮነን እያ እታ ቀዳመይቲ መልሳ ሓፂሩ ማለት እዩ። እዛ ካልኣይቲ ከዓ፣ ኣዝያ በዳሂት እንድያ። ሕጂ እንታይ እያ? ኣፍጋናይስት፣ እቲ ኔቶ ምስ ኣተወ እቲ መፅናዕቲ ዝተገብረ ኣብ ዓዶም እዩ ተኻይዱ። መፅናዕቲ ብርግፅ ኣብዚ ስደት ክንገብሮ ንኽእል ዶ ዝብል ሕቶ እወ እዩ እቲ መልሲ መጀመርያ። ምክንያቱ ንኣብነት እዛ ኢንኳየሪ ኮሚሽን ናብ ኤርትራ ትምልከት ሲ ኣብ ደገ እያ ተገይራ። ካብ ደገ እቲ ሓበሬታ ተኣኪቡ ስርዓት ኢሳያስ ጋር ገበነኛ እዩ ተባሂሉ። ስለዚ በዚ መልክዕ ከዓ ኣብ ደገ ዘሎ ሕጂ ንገብሮ ዘለና ስራሓት ሲ ክንደይ መንእሰያት ህሱያት ኣለዉ፣ ክንደይ ግዜኦም ዘጥፉ ተጋደልቲ ኣለዉ፣ ክንደይ ስንኩላን ኣለዉ። ሕጂ እንታይ እያ ብውሕዱ ብዛዕባ ሰላም፣ ጅብኣት እታ ፍሎው ኦፍ ቻርተር እያ ዘለኹ ሲ እታ ሰላም ምውሓስ ትብል ኣላ። ነታ ሰላም ምውሓስ ከዓ እንታይ እታ ኮንዲሽን ናታ? ኮምፐንሴሽን ኢልና ወይ ድማ ካሕሳ ንብል ኣለና። ሕጂ ኣብ ደገ ኮንካ ብውሕዱ ካሕሳ ናይ ገንዘብ ተደይረኸበ ሲ ካሕሳ ናይ እቲ ናይ ስነ ልቦና ወደቓ ወዲቕዎ ዘሎ ከመይ ክከሓስ ይኽእል፣ ፕሪሊሚነሪ እንታይ ክኸውን ይኽእል ይብል ኢሉሲ ቁሩብ መንገዲ ክህብ ዝኽእል ኮይኑ ይስምዓኒ። ኣብታ ጽባሕ ንግሆ ትመጽእ ኤርትራ ግን እዚ ስራሕ እዚ ይጽበየና ከም ዘሎ ንምእማት እዩ ብዓንዲ ኣርእሱ ማለት እዩ። ጽባሕ ንግሆ ምልኪ ድሕሪ ምልኪ እያ ትብል ዘላ እታ ኣርእስቲ። እዚ ምልኪ ምስ ፈረሰሲ እንታይ ኢና ክንገብር? ትኺልና ሃገራዊ ዕርቂ፣ ግዜያዊ መንግስቲ ገለ ኢልና ከይኮንና ክንገብሮ፣ ወይ ድማ ከምቲ ህግደፍ ዝገበሮ በቃ ኣነ ተዓዊተ ኣነ ግዜያዊ መንግስቲ ክብለና ኣይኮነን። እንታይ ደኣ ንኩሉ ዘካተተ ክገብር እንተኮይኑ እቲ መንግስቲ እንዳኸደ ከሎ ናይ መንግስቲ ፋንክሽን እንዳገበረ እዘን ዝበልናየን ናይ ሂሊንግ ፕሮሰስ ከዓ ክቕፅል ከም ዘለዎ፣ ኮሚሽናት ዝቑመሉ፣ ኢንስቲቱሽን ቢልት ዝኾነሉ ከም ዝኾነ ከዓ በቲ ሓደ ወገን ነዚ ከዓ ንምእማት እዩ ማለት እዩ። የቐነለይ። እንድዒ ምናልባት ፎሎው ኣፕ ትልያቶ ዕድል ክትቦ ትኽእል ኢኻ መብረይ። ብግቡእ ዓጊቡ እንተኮይኑ ከዓ ናብታ ዝቕፅል ሕቶ ክንከይድ። ዕቑባይ ናባኻ። ኦኬ፣ የቐንየለይ። እዛ ፎሎው ኣፕ ምባል እኳ ኣይተለምደትን እንድያ፣ ብጣዕሚ ግፍት እያ ሕጂ። እሱ ደልይዋ ኣሎ፣ ጠርጢሩካ ኣሎ። ብጣዕሚ ፅቡቅ፣ ብጣዕሚ። እንታይ ኣብታ ናይ ዑደት ሲ እንታይ do we have to accept ነዚ ዘለና ኩነታት ሲ just accept እዩ ዝብል ዘሎ ነው? ኣነ ኣብኣ ቁሩብ ተደናጊረ ዘለኹ። ኖ ኖ ኖ ኖ፣ ኩነታትና ከም ዘለኻዮ ኣክሰፕት ተጌርካዮ ደኣ እሞ ኣብ ዘለኻዮ እንዲኻ ክትነብር። ሕጂ እንታይ ኢና ንብል ዘለና እዚ ነታ ከም ሕብረተሰብ ሲ ሕጂ ንኣብነት ኢንስቲቱሽን እኳ እዩ ቢልት ክገብር። ስለዚ ናብ ቅድሚት ገፁ ሲ ኣሰራርሕኡ ካሊእ ክኸውን ማለት እዩ። ስለዚ ኮንሳሊዴት ክገብር እዩ። ስለዚ እቲ ዝሓለፎ ጌጋ ዘለናዮ ደኣ ሃለዋት ዘይኮነ ኣብ ታሪክና እኳ ኢና ተኣሲርና ዘለና። እቲ ብምሉእ ጌጋታት ዝገበርናዮ ኣብ ጉዕዞ ታሪክና ሲ ንደግሞ እኳ ኢና ዘለና። ሕጂ እንታይ ኣብ ውሕዱ ኦኬ ኦፊስ ክህልወና እዩ ማለት እዩ። ናይ ደንበ ተቃውሞ ሕጂ ዓንተወይ እንታይ ኢለ ነይረ? ደንበ ፍትሒ ተባሂሉ ይውቀስ፣ ደንበ ፍትሒ ተባሂሉ ከዓ ክምጎስ ይኽእል ይኸውን። እቲ ደንበ ፍትሒ ግን ከምዚ እንዳስዋ ኢለ ኩሉ ዝኣትዎ ድላይ ተዛሪቡ ከዓ ከይድ ኣሎ። ሕጂ ካብዚ ግን ኣብ ኢንስቲቱሽን ገፁ ሓላፍነት ደሰክም ኣብ መን እንታይ ይመርሕ፣ ናይ ውድባት ተራ፣ ናይ ሲቪክ ሶሳይቲ ተራ ነናትና ቦርደርስ ክህልወና ክኽእል ኣለዎ። ዝኾነ ስቴትመንት ዝወፅእ፣ ዝኾነ ውዕላት ንገብሮ፣ ስራሓት ንገብሮ ከዓ ነቲ መፃኢና ዘውሕስ እዩ። እዚኣ እታ ኖርማል ኣክሰፕታንስ ንብላ ዘለና ክትወስደና ዘለዋ ማለት ኮይኑ ናብዚኣ ክትበፅሕ ሕጂ ናብኣስ ኣነ ከም ዕቑባይ ሲ እንታይ እዩ ናተይ ኮንትሪቢሽን ኣብ መወዳእታ ንዓና ነነፍሲ ወከፍና ሓላፍነት እያ ክተሰክመና። ምክንያቱ ኦርጋናይዜሽን ዝምስረትሲ ብናትና ተፃዋርነት ብውሕዱ ነቲ ናብቲ ዝወስደና ይኸውን ማለት እዩ። እንተ ደኣ ምክንያቱ ኦርጋናይዜሽን ኣይረኣኹን ኣነ ሓደ፣ ምክንያቱ ነዚ ሕጂ ነዚ ሲ ንለውጦ እዩ እቲ ኣክሰፕት ንገብሮ። መጀመርያ እታ መጉዳእትኻ እንታይ ክትገብር ኢኻ ተቐቢልካ ሓደ ስኻ ሕጂ ሲ ስምዒታት ኣሎ። ኣነ ጀብሃ ስለ ዝነበርኩ ሻዕብያ በዲሎምኒ እዮም ዝብል ኣሎ። ሻዕብያ ዝነበረ ከዓ ከምኡ ድብል ኣሎ። ስምዒታት ካብዚኣ እኳ እያ። ወይ ድማ ኤግዛክትሊ ኮምፕሊኬትድ ስለ ዝኾነ እቲ ኣክሰፕት እንታይ ኢና ንብል እኮ ካልእ ሕቶ እኳ ኢኻ ክኸውን ማለት እዩ። ሕጂ እንታይ ኢና ኣክሰፕት ክንገብር? መፅአ መፅአ እዚ እዘን ዝበልክዎ ነው። እንታይ ኣክሰፕት ክገብር? እዚ ሲ ብኮሚኒቲ ደረጃ ወይ ምን ብሓደ ከም ደንበ ተቃውሞ ተሪኢኻ እቲ ፕሮብለምስ ኮምፕሊኬትድ እዩ። እቲ ናብ ዘውድቐና ንብል 38 ትካላት ወይ እውን ሕሉፍ ኦርጋናይዜሽን እውን ክንርእየን ኣለና ማለት እኳ እዩ። ስለዚ እሱ ከዓ ካልእ መስርሕ እዩ። እቲ ነዚ ካልእ መፅናዕቲ ዝሓትት። Thank you። ኒው ኖርማል ክንብል ንኽእል ዶ? ዝሓሸ ዴፊኒሽን ንሳ። Thank you። ኒው ኖርማል ክንብሎ ንኽእል ኢና። ከም ንዓይ ከም ዝርዳእኒ ማለት እዩ። ወይ ከዓ ከምዚ ኣፅኒዐዮ ዝንዝን ክብል ዝኸብደኒ እንድዩ። ኖርማል እዚ ካብ ዘንበብክዎ ንህይወተይ እንታይ ክሕግዘኒ ኢለ ዝገበርክዎ እዩ። ካብኡ ከዓ ክጠቅም ይኽእል እየ ደምፃእክዎ እዩ ናብዚ። Thank you። ኦኬ። ኤ በርሀ ኣሰፋው። ኦኬ። ሰላም ሰላም፣ ይስማዕ ዶ ኣለኹ ዶክተር? ያ እዋ። ኦኬ፣ ከመይ ውዒልኩም? ከመይ ኣለኹም ኩልኹም? የቐንየልና ዶክተር ሞገስ፣ ኣብ መፅናዕቲ ዝተመርኮሰ ኣገዳሲ ኣስተምህሮ ኣቕሪብካልና። ኣነ ካብቲ ብሓፈሽኡ ዝተዛረብካዮ ገለ ንኽበርሃለይ ወይ እውን ንስኻ ጌርካዮ እንተ ደኣ ኮንካ ንኽፈልጥ ከቕርቦ ዝደለኹ እዩ ማለት እዩ። ሓደ ካብቲ ዝሳቀየና ነገር እንታይ እዩ? እዚ ናይ ጀነራላይዜሽን ዝበሃል ነገር። ማለት ኣብቲ ደንበ ፍትሒ ምስ መፃና ንኩሉ እቲ ደንበ ፍትሒ ከም ዘይጠቅም፣ ኣብ ፖለቲካዊ ውድባት ምስ መፃና እውን ንኩሉ ፖለቲካዊ ውድባት ከም ዘይጠቅም ወዘተ፣ ዋላ ነቲ መንእሰይ እውን ከም ዘይጠቅም ጌርካ ብጅምላ ናይ ምፍራድ፣ ብመጠን እዚ ሚዛን እዚ ከዓኒ ኣብ ክንዲ ምቕራብ ናይ ምርሓቕ መንፈስ ምሓዝ። ካልእ ኣብ ዝፀንሐ ስራሓት ሪኮግናይዝ ዘይምግባር፣ ንዕኡ ኣብ ክንዲ ምምላእ ናትካ ንምጅማር ምሕሳብ፣ ንሓደ ፈሊጥካ ፕሮሞት ንክትገብሮ ዘይምፍታን፣ እዚኦም ካብቶም ዘሳቅዩና እዮም። ዶክተር ሞጎስ፣ ንስኻ ከም ሓደ ምሁርን ከምኡ እውን ዋላ ሕጂ በዚ ዝሪአካ ዘለኹ እውን ኣብ መፅናዕቲ ዝተመርኮሰ ኣስተምህሮ ከም እትህብን መጠን፣ ንፖለቲካ ኤርትራ ወይ ከዓ ንፖለቲካዊ ካርታ ኤርትራ፣ ብፍላይ ከዓ ንፖለቲካዊ ውድባት ኣፅኒዕካዮ እንተትፈልጥ በብሓደ ዘለወን ፕሮግራም፣ ዘለወን ታሪክ፣ ዘለወን መደብ፣ ኣባልነተን፣ ኩሉ ነገራተን ማለት እዩ። እዚ ንምንታይ እዩ ክሕግዝ ዝኽእል? ኣብ ተቃውሞ ደንበ ክንዲ ዝኾና ውድባት ኣለዋ ምባል ኣሎ። ግን እዘን ውድባት እዚኣተን ኣስማትንን እንታይነተንን ዝፈልጠን እውን የለን። እንተ ደኣ ዝፈልጥ ኮይኑ ኣዝዩ ውሕድ እዩ ማለት እዩ። እሞ እስኻ ከም ምሁር መጠን ነዚ ርኢኻዮ ዶ ትፈልጥ? ኣብዚ ይኣኽለኒ። ኦኬ፣ ሕራይ፣ ፅብቕቲ ሕቶ። ማለት ንዕኡ ኢለ ተበጊሰ መፅናዕቲ ክገብር ኢለ ኣይተበገስኩን። ግን ከዓ ኣብ ደቡብ ኣፍሪቃ ከለኹ እንታይ እዩ፣ ኣነን ምናልባት መብዛሕትኹም ትፈልጥዎ ትኾኑ፣ እዚኣ ሸር ክገብራ እሞ፣ ሓንቲ ፅሕፍቲ ፅሒፍና ነርና። ቀደም እዩ፣ 2003 እዩ። ሕጂ 2003 ኣነ ኣባል MDHR ነይረ፣ ኣባል EPDP ከዓ ነይረ ማለት እዩ። ድሕሪኡ EPDP ንኢትዮጵያ ክኣቱ ከሎ ግን ፋሕ ኢልና ማለት እዩ። ናብ፣ I mean፣ EDP ነይረ፣ EPDP፣ ናብ EPDP ክኸይድ ከሎ ኣይኒ ገዲፈዮ። በቃ ኣብ ሳይለንት ማጆሪቲ ኣትየ ማለት እዩ። ሕጂ እቲ ሽዑኡ ምስ ወዲ ቢዘን ኮይና ገለ፣ I think ኣብ ኣዝማሪኖ እውን ተሓቲማ ነይራ ክትከውን ትኽእል እታ ፅሕፍቲ፣ ኣይዝክራን እየ። ግን ከመይ ይመስል እቲ ጉዕዞ፣ እቲ ምፍንጫል ናይ ውድባት ብዙሕ ግዜ ዛረበሉ እንዴ ኢልና ዝገበርናዮ ነይሩ። ኣብ 2003 ዝነበረ ንሕና ዝፈለጥናየን ኣባልነት ኤርትራዊ ሃገራዊ ምሕዝነት ዝክሩ ተኾኑ ተጋድሎ ሓርነት፣ ህዝባዊ ጉባኤ ኤርትራ፣ ኤርትራዊ ምንቅስቃስ እስላማዊ ሓደ ድሕነት፣ ተሓኤ፣ ህዝባዊ ዲሞክራሲያዊ ሓርነት ኤርትራ፣ ዲሞክራሲያዊ ምንቅስቃስ ንሓርነት ኤርትራውያን ኩናማ፣ ኤርትራውያን ምንቅስቃስ ጋሽ ሰቲት፣ ኤርትራውያን ተበግሶ ንስምረት፣ ኤርትራ ሃገራዊ፣ እዚአን ካብተን ዝረኣናየን እየን ኣብዚአን። እቲ ኣኼባታት ኣብ 2001 ክግበር ከሎ ማለት እዩ። ኣባላት ኤርትራዊ ኪዳን ዝተሳተፉ ኢልና ከዓ ሽዑ ዝገበርናየን መፅናዕትታት ከዓ እዚአን እየን ነይረን። እቲ ሽዑ ኤርትራዊ ምንቅስቃስ ኩናማ፣ እዚ እቲ ዝነበረኒ ናይ ኢትዮጵያ ኩነታት ዝገበርናዮ ኣብኡ ምስ ወዲ ቢዘን እዩ ነይሩ። ግን ካብኡ ኒንዮ ግን ብውልቀይ ንሓንቲ ኦርጋናይዜሽን እዚኣ ትመስል እዚኣ ዝበልናዮ ግን የለን። ሆፕፉሊ ከዓ እዚ ሎማዓንቲ ኣብ መወዳእታ ዝኣመንክዎ ከዓ ኣብ ፖለቲካ፣ ኣብ ሕብረተሰባዊ ዝድበልክዎ ፕሮብለምስ፣ ፀገማት ነዚ እውን ክፅናዕ እንተዝግበር ዝበልኩሉ ምክንያት እሱ እዩ። ሕጂ ተበጊሰ ንዕኡ ኢለ ብመፅናዕቲ ደረጃ ዝኸድክዎ የለን። ኣብዚኣ ክሕፀራ መስለኒ። እታ ናተይ ኣፍልጦ ግን እዚኣ ትመስል። Thank you። መበ ናባኻ። እዋ፣ ኣብ መስመር ሰብ ኣይረአን ዘለኹ። እንተዘየሎ ኣነ ክሓትት ደልየ ኣለኹ። እቲ እዚ ትብሎ ዝፀናሕካ እቲ ዶክተር ዕድል ተሂብካኒ እሞ ከቐፅለላ ኣነ። Okay, please. ዶክተር መብራህቱ። እወ። ሕጂ ኣነ ነዚ ከምፅኦ ዝደለኹ እኳ ስለምንታይ እዩ፣ እቲ ናይ ጀነራላይዜሽን ዝበሃል ነገር ካብ ኩሉ የርሕቐካ እዩ። ሕጂ ነተን ፖለቲካዊ ውድባት ከም ዝፍንፈና እቲ ስርዓት ሰሪሕሉ እንድዩ። እቲ መንእሰይ እውን በዚ ተሓፂቡ እዩ። ግን ብፍላይ እቲ ካብዚ ውፅእ ዝበለ ምሁር ክፍሊ እስከ እንታይ እየን ዝመስላ እተን ፖለቲካዊ ውድባት ኢሉ ክምርምር፣ ልክዕ ከምቲ ናይ ትምህርቲ ምስክሩ ንክረክብ ኣብ ፀድፍን ገደልን ከይዱ መፅናዕትታት ዘካይድ፣ ነተን ኣብ ምስኡ ዘለዋ ፖለቲካዊ ውድባት ንምፅንዐን ዝቐለለ ክስታይ እዩ ዘሎ። ሓደ ከም ኤርትራዊ፣ ካልኣይ እውን ነቲ ኣብ መንጎአን ክህሉ ዝኽእል ሽግራት ክፈልጥ እሞ ኣብ ምእላዩ ከዓ ግድኡ ንክፃወት መታን ንክበቅዕ ካብ ክገብሮ ዘለዎ ነገር እዩ። ኣብ ኩነታትና እቲ ፖለቲካዊ ውድብ ይኹን ዋላ እቲ ሲቪካዊ ማሕበር ኩሉ ኣብ ምውዳቕ ናይቲ ፀላኢ ይቃለስ ስለ ዘሎ ሓደ እቲ ክስታይ እዩ ዘሎ፣ ሓደ እቲ ጆብ ዲስክሪፕሽን ናቱ ዳርጋ ሓደ እዩ ዘሎ ማለት እዩ። ግን ከዓ ብፍላይ እቲ ምሁር ክፍሊ ሓደ ሚስድ ዝኾነ ነገር ናይ ኣተዓራቕነት ናይ ምቅርራብ ስራሕ ምህላው ይርኢ ኣሎ ማለት እዩ። ነዚ ክበቕዖን ክገብሮን እንተ ደኣ ኮይኑ ከዓኒ ኣድቂቑ ክፈልጥ ክኽእል ኣለዎ ማለት እዩ። እዚ በቲ ሓደ ሸነኽ። በቲ ካልኣይ ሸነኽ ፕሮሞሽን ዝበሃል ነገር እውን ኣሎ። ንኣብነት ካብቲ ዘሎ ፖለቲካዊ ውድባት ክዓቢ ዘሎ፣ ክምዕብል ዘሎ፣ ክገዝፍ ዘሎ እንተ ደኣ ተረኣይካ እውን ንዕኡ ፕሮሞት ናይ ምግባር ስራሓት ንኸተካይድ እውን ይከኣል እዩ ማለት እዩ። እዚ ግን ክትገብሮ እትኽእል ምስ እትፈልጦም ጥራይ ማለት እዩ። ካብኡ ሓሊፉ ግን ብገምሪ ወይ ብርሕቁ በቲ ትረኻ ናይ እቲ ኣብ ስልጣን ዘሎ መንግስቲ ተመርኪዝካ እንድሕር ከተሰይጥነን ኮንካ ወይ ከዓ ከም ዘይብቑዓት ጌርካ ክትገልፅ እንድሕር ኮንካ ግን ኣብ ናቱ የእዳው ኣቲና ብኡ ንፃወት ከም ዘለና ጥራይ ከመልክት ዝኽእል ማለት እዩ። እዚ እየ ክብል ደልየ። Thank you። መበ ናባይ እያ መስለኒ እሞ እታ ኣብታ ርእይቶ ቁሩብ ርእይቶ እኳ ቅቡል ኣይኮነን፣ ግን ልክዕ ቲፒካል ምስታ ክንብላ ዝጸናሕና እንድያ ተኣሳሲራትኒ። ሕጂ ይቕረታ ኣቶ ኤይ በርሀ፣ መጀመርያ እንታይ እያ ካብዛ ብዛ ዝበልናያ ሲ፣ ሕጂ እንታይ እያ፣ እተን ውድባት ይፍንፈና፣ እቲ ዝመጽእ ርእይቶታት፣ ዝመጽእ ገለ ነገር ብተጋጥመ ካብ ህግደፍ እውን ሰሪሕሉ ዝብል ቃላት ሰሚዕና። ሕጂ ቲፒካል እንታይ ንርኢ እንተልና ኣብዚኣ፣ እታ ዲናያል እያ። እታ ዓንተወይ ዝበልኩ ኣብታ ዑደት ሲ፣ ሕጂ መጀመርያ ሓላፍነት ንሕና ኢና ንስከሞ። እተን ውድባት ሲ፣ ኣባላት ውድባት ነርና ኢና ነብሲ ወከፍና። ሕጂ ቀዳማይ ንሓደ ውድብ ወይ ነተን ውድባት እውን ኣብዚኣ ንዕአን ምክሳስ ኣይኮነን። ብሓፈሻ ግን ዓንተወይ እውን ክዛረብ ከለኹ እንታይ ኢለ ነይረ፣ ሓደ ምልክታት ሲ ከም ውልቀ ሰብ ኣብ ስደት ምስ ከደ ወይ ኣነ ነይርኒ፣ ምህሮ ነይርኒ፣ ገንዘብ ነይርኒ፣ ሕጂ ግን ደይብለይ ኮይነ፣ ወይ ድማ ተበዲለ፣ ተቐጥቂጠ ዝብል ዓይነት ኢኻ ትሰምዕ። እዚ ሕጂ ካብቲ ኣካል ናይቲ ኣጋጢምዎ ዘሎ መጉዳእቲ ዲናይል ዝገብሮ ወይ ከዓ እንታይ እዩ ሕርቃን ከም ዘሎ ኢኻ ትርኢ። ሕጂ ብዛ ኣቶ ክብልዋ ዝፀንሑ ከዓ ኣሰፋው። ኣሰፋው፣ ኦኬ፣ ኣቶ ኣሰፋው ከዓ ክብልዋ ዝፀንሑ እተን ውድባት በቲ ዘጋጠመን ኣብ ሕርቃን ከም ዘለዋ እያ ኢኻ ተመልክቶ በዛ ስቴትመንት ክትከይድ ዝፀንሐት ሲ እንተ ደኣ ምክንያቱ እንታይ እዩ ሓደ ተሓላፍን እቲ ውድባት ከነሐይለን ወይ ኦርጋናይዜሽን ከነሐይለን ተንኽእል እቲ ኢንስቲቱሽናል ስትራክቸር መሃለዎ እሞ ስለዚ እቲ ሓደ ከፅንዕ ንሕና እቶም ምሁራት እኮ እቲ መፅናዕቲ ተካይዶ ኣብ ስራሕ ክውዕል እንተኮይኑ ወይ ፖሊሲ ወይ ፕሮሰስ ክቕይረልካ እንተኮይኑ ክትገብሮ ኢኻ። ስለዚ ዋላ ብነፃ ማለት እዩ ከም ቮለንተር ኮንካ ኣብ መን ኢኻ እሞ ተኣሳሲርካ ክትገብሮ ነቲ መፅናዕቲ መን ኢኻ ክትጥቀመሉ ዝብል ኢንሰንቲቭ ስለ ዘይበካ ኣይትገብሮን ኢኻ እቲ መፅናዕቲ። ብውልቅና ንገብሮ ሽዑ እንታይ እዩ ዝኸውን? ንነብሲ ወከፍ ብውልቀ ሰብ ኢኻ ከተንቅሖ ትፍትን። እቲ ዘንቃሕካዮ ሓደ ሰብ ኦርጋናይዜሽን ክተኽለልካ እሞ ነቲ ናትካ ዘለካ ፍልጠትን ሓሳብ ድማ ኦርጋናይዜሽን ቢልድ ክትገብር ከኽእለካ ኢኻ ትጋደል ማለት እዩ። ስለዚ ናብዚኣ ንኺድ። ሕጂ ሎማዓንቲ እዛ ንሪኣ ዘለና እሳ ስለ ዝኾነት ብኸመይ ኢና ኢንስቲቱሽን ቢልድ ንገብር? ምክንያቱ ኢንስቲቱሽን ቢልድ ክንገብር ስለ ዘይበቃዕና ኢና። እዚ ከዓ እዚ ዓንተወይ እቲ ሳይክል እቲ ዑደት ዝበልክዎ እሱ እዩ፣ ኣካል እዩ። ስለዚ እንታይ ኢና ሓመድና ነጊፍና ካብ ዝወደቕናዮ ተሲእና ንቐፅል እያ ትሕቶ ኣብ መወዳእታ እታ መደምደምታ። እሳ ከዓ ዝሰማዓና ኦርጋናይዜሽን የለን ኣብዛ ሰዓት እዚኣ፣ ነነብስና ወኪልና ኢና መፂና ዘለና ኣብዚኣ። ምክንያቱ እዚ ስራሕ እዚ ወይ እዚ ኣስተምህሮ እዚ ናብ ኦርጋናይዜሽነይ ክወስዶ እየ እሞ ኦርጋናይዜሽነይ ከተግብሮ እዩ ንብለሉ ኣይኮነን። በብውልቅና ግን ነንሰርሓሉ ዘለና ኦርጋናይዜሽን ይኹን ትካል ኮይኑስ ከመይ ኮንሳሊዴት ዝገብር ናይ ግድን ኣይኮነን ሓደ ክኸውን፣ ግን ናይ ሓባር ስራሕ ይወስደና። ምክንያቱ ኦርጋናይዜሽንስ እንታይ ይመስላ እንተኢልና ኣብ መወዳእታ እቶም ኮሚቴ እዮም ዝሰርፉ ዘለዉ። ዘየሳትፎ ዘሎ ምክንያት እንታይ እዩ? ሕጂ በብውልቂ እዩ ክገብሮ። ሕጂ ነንሓና ከዓ ንሳተፍ እያ። Thank you። ኦኬ፣ የቐንየለይ። Yeah, thank you, ዶክተር ሞጎስ። ኔክስት ኣብ መስመር ዘሎ ጴጥሮስ ተስፋ ጊዮርጊስ። ኦፍ ኣለኻ ጴጥሮስ፣ ድምፅኻ ወላዕ። እቲ ናይ ሲቪል ሶሳይቲ ሓፋሽ ውድባትን ተተሓኒቐ ኣለኹ መስለኒ። ናይ ፖለቲካ ፓርቲን ነናተን እቲ ስርሐን ብንፁር ተፈላለ ክኸውን ኣለዎ። ስለምንታይ እዩ እቲ ሲቪል ሶሳይቲ ርእይቶኻ ትኸይድ ኣለኻ ጴጥሮስ፣ ምሽ? ቁሩብ ክፀንሕ ናብ ርእይቶ ዲኻ ትኸይድ ኣለኻ? እንታይ ሰማዕ ዶ? ናብ ርእይቶ ኢኻ ትኸይድ ዘለኻ መስለኒ። እንደ ኣይሰምዓንን ኣለኻ ሕጂ? ዝሰምዓካ ኣለኹ። ርእይቶ ድያ ሕቶ እየ ኢለካ። ኦ፣ ርእይቶ ገይረስ ሕቶ። ርእይቶ እያ ትመስል ዘላ። ኦኬ። ሕጂ እንታይ እዩ እቲ ሲቪል ሶሳይቲ ብዘየገድስ ፖለቲካሊ መንሓዞ ብዘየገድስ ናቶም ብቐንዲ ረብሓ ናይቲ ኣባላቶም ናይቲ ህዝቢ ረብሓ ዝሕልዉ ሰባት እዮም። ሕጂ ከምኡ ስለ ዝኾነ ሓፋሽ ውድባት ነይሩ ይደስክል ስለ ዝተባህለ ኣብ ኤርትራ ሲቪል ሶሳይቲ ብሰላማዊ ሰልፊ ይኹን ገለ ይኹን ዓበ ጌጋ ክግበር ከሎ መሪሕ ስኢኑ ሓንቲ ክገብር ኣይከኣለን። ኢንፋክት ኣካለ ስንኩላት ምስ ተረሸኑ ሓደ ሓደ ኩላ ሰብ ዘይሓረረት የላን ኣስመራ፣ ኣብ ኣስመራ ነይረ ኩላህና ማለት እዩ። ግን መን የልዕሎ? መን ምርሓካ? ስለዚ ሕጂ እውን ኣብዚ እንተመፂና እቲ ሲቪል ሶሳይቲ ሓደ ናይ ሓባር ክሳይ ኣለካ፣ መንግስቲ እዚ ከደልና ትብል ኢኻ። ግን ንስኻ ናይ ሲቪል ሶሳይቲ ሕጂ ክነውሕ እዩ እንታይ ከም ዝኾነ ክጠቕሶ ይደልን እየ። እቲ ናይ እንተኣሽሙ ተኸባቢሩ ክነብር ኣለዎ እሞኒ ኣብ ሰላማዊ ሰልፊ ይኹን ናይ ሓባር ስራሕ ሓር ኮይኑ ተፈልየ ክኸይድ ኣለዎ እምበሪ እንተ ደኣ ሓደ ኮይኑ ክዓዪ ጀሚሩ ኣብኡ እዩ ፀገም ዝፍጠር። ስለዚ እዚኣ ከመይ ኣረኣእያኻ ዶክተረ? ተራ ናይ ሲቪል ሶሳይቲ ክፍለ ዘለዎ ካብቲ ናይ ፖለቲካ መፈላለዩ ድማ ስለምንታይ? እዚኣ ቁሩብ ከተብርሃ ትኽእል ተኾንካ እንታይ? ያ፣ ኤኒወይ፣ ያ፣ ኢንስቲቱሽናላይዝድ ኮይኑ ከዓ ሜምበርሺፕ ክህሉ ኣለዎ። ሶሪ፣ ሲቪል ሶሳይቲ ሕጂ ዘሎ እንታይ እዩ? ተደልዩ ሰብ ፅንበረካ፣ ተደልዩ ኣይፅንበረካ፣ ጓና እዩ ዝኸውን። ሜምበርሺፕ ናይ ግድን ዋላ ሲቪል ሶሳይቲ ክህልው ከዓ ነይሩ፣ ግን የለን። ኦኬ፣ ሳምሃው እወ ትተሓሓዝ እያ። ኣብታ ስፐሲፊክ ኣነ ዝበልክዋ ከዓ ስለ ዘይኮነ ትኸብደኒ እንድያ ሕጂ እታ ሕቶ። ከምዚ ዝተረዳእኒ ንኩላትና ትምልከት ኮይና እያ ትስምዓኒ። ጴጥሮሶም፣ ሕጂ ንዓይ ብናተይ ርእይቶ እንዲ ክባ፣ ምክንያቱ ካብዚ ኣነ ዝገበርኮ ፕረዘንቴሽን እውን ውፅእ ኢላ ኣላ። ሕጂ መጀመርያ ንዓይ ዝርዳእኒ እንታይ እዩ፣ ኣብ መንጎ ሲቪል ሶሳይቲን ኣብ መንጎ ፖለቲካል ኦርጋናይዜሽን ናይ ስራሕ ወይ ምና ናይ ኣክቲቪቲ ምትሕንፋጥ ዘሎ ኮይኑ ይስማዓኒ። ሕጂ ኣብቶም ውድባት ኣብ ዲያስፖራ ኮንካ ትገብሮ ኣክቲቪዝም ይኸውን ኮሊሉ ኮሊሉ ማለት እዩ። ሕጂ ምስ ኤርትራ ምትእስሳር ተዝህልዎ ወይ ብዲፕሎማሲ መልክዕ ድማ ኣብቲ ዲፕሎማሲያዊ ስራሓት ዝሰርሕ ዘዝፀንሕ እንታይ ምኾነ፣ እቲ ሰፓሬሽን ኦፍ ፓወር ምተፈላለየ ኮይኑ ይስማዓኒ ሓደ። ካልኣይ ከዓ እንታይ ኮይኑ ይስማዓኒ፣ ነፍሲ ወከፍና ሰባት ኣብ ኩሉ ኢና ኮለል ንብል። ገሌና ፖለቲካ ክንመርሖ ንፀንሕ፣ መሊስና ከዓ ሲቪክ ሶሳይቲ ከዓ ኣለና። እቲ ሰብ እውን ኣብ ኩሉ፣ ብፍላይ ኣብቲ ሊደርሺፕ ከም ውልቀ ሰብ ኣብ ኩሉ ክሳተፍ ይኽእል እንድዩ። ሕጂ እቲ ካልእ ፀገም ኮይኑ ዝረኣየኒ ድማ እቲ ዝበልካዮ ቅቡል ኮይኑ ግን in terms of feasibility ከመይ ጌርካ ኢኻ እሞ ነናተን ብናይ ሕጊ፣ ብናይ ፕሮሰስ፣ ብናይ ፕሮሲጀር ኢኻ ክትፈላልየን? ኣነስ ኣዘርዋይስ ንዓኻ ኣብ ሓደ ኣምብሬላ ዝጠርንፈካ ኣካል እንተሎ እስኹም እዚ ስርሑ፣ እስኽን ከዓ እዚ ስርሓ ክትብለን ትኽእል ኢኻ። ኣብ ስደት ግን ብጣዕሚ እዩ ከቢድ። ምክንያቱ እዝን እዝን ይገበር፣ ምክንያቱ እቲ ናይ ኤርትራ ጠቒስካዮ ስለ ዘለኻ ኣብ ኤርትራ ከዓ ስለ ዘየለና ንዑ ከቢድ እዩ። ኢንስቲቱሽን ኣይኮነን፣ ሲቪክ ሶሳይቲ ብኤርትራ ክትሓስቦ ሲ ከም መንግስቲ እውን እቲ መንግስቲ ንብሎ እውን ፋንክሽን ንገብር ስለ ዘየለ ወላ ሓንቲ ኣይትምልሰሉን ኢኻ። እታ ኣብ ስደት ኮይና ንገብሮ ዘለና ግን መጀመርያ እንታይ ክትመፅእ ዘለዋ? ኢንስቲቱሽን ቢልት እሞ ንግበር። እተን ፖለቲካል እንታይ ስርሐን ክኸውን፣ እተን ሲቪክ ሶሳይቲ እንታይ ስርሐን ክኸውን ኢላ ምተሰማማዕና። እታ ሽዑ እታ ዓዝያ ትበኩር ዘለኻ እታ ፕሮሰስ እያ። ፕሮሰስ ሓደ ኣቦ ወንበር ምእካብ ምስ ኣበይዎ ወይ ድማ ኤጀንሲ ተራእይዎ በይኑ ውስን ኣሎ። እቲ ፕሮሰስ ከዓ ካልእ ሕቶ ኮይኑ ስምዓኒ እሞ ኣይ ቲንክ ኣብዚኣ ጠጠው ከብለን። ምክንያቱ ንዓይ ከባድ እያ እዛ ሕቶ እዚኣስ ንኩላትና ትምልከት፣ ምስታ ኣስተምህሮ ዝሃብክዋ እውን ስለ ዘይተኣሳሰር ትኸብደኒ እያ። ቴንክ ዩ። ምስዛ ዶክተር ሞገስ ዝበላቲ ኣርእስቲ፣ ሎሚ ዝተዘርበሉ ኣርእስቲ ኣብኡ ኣድሂብና እንተሓተትና ወይ ርእይቶና እንተሃብና ዝሓይሽ መስለኒ። እዛ ከምዛ ዝበላ እዛ ቅድም ኢላ ዝሓተት ውፅእ ዝበለት እያ። ስለዚስ let's be to the point and specific ኣብቲ ዝተባህለ ኣርእስቲ። ኔክስት ረድኢ ዓይቡ። ኣለኻ ዶ? ያ ኣለኹ። ሰላማት፣ ከመይ ኣለኹም? ሰላም ረድኢ። ቴንክ ዩ ዶክተር ሞገስ ዘቕረብካዮ። ናይ ብሓቂ ማለት ክሕሰበሉ ዘለዎ እዩ። ኣነ እታ ሕቶ ናተይ እንታይ እያ ትብል፣ እዚ ኢንስቲትዩሽን ቢልድ ጌርካሲ how do you enforce it? ሕጂ ንኣብነት ሕጊ ናይ ሲቪክ ሶሳይቲስ ናይ ፖለቲካል ኦርጋናይዜሽን ተውፅእ ከምዚ ክንገብር ኣለና፣ እዚ ክንዳና ዝዛረብ ኢልካ ትሰማማዕ እሞ ከመይ ጌርካ ኻ ኢንፎርስ ክግበር? ለሲ ንሕና እዚ ኣይውክለናን ኢሎም ሓደ 10 ሰባት እንድሕር ናቶም ገይሮም ከመይ ጌርካ ጠጠው ተብሎም? ወይ ከዓ ብኸመይ እዩ ክመፅእ ዝብል ሕቶ እዩ። ነዚ ዘበግስ ዘሎ ከዓ እንታይ እዩ? እቲ ዝመፅእ ኢንስቲትዩሽን ወይ ከዓ እቲ ዝስራሕ ዘሎ ኩላትና ክንኣምነሉ ክንክእል ኣለና፣ ወይ ከዓ እቲ ፀገምሲ ኣብ ምትእምማን ዘይኮነን ዘሎ፣ ስፔሻሊ ድሕሪ እቲ ስርዓት ዝመፅእ ለውጢ ሲ ኣብኡ ካብ ብሕጂ ርኡይ ዝኾነ ፍልልያት ይረአ ስለ ዘሎ ኣብቲ ናይ ቢልዲንግ ኢንስቲትዩሽንስ ዘይምስምማዕ ክመፅእ ይኽእል እዩ። ንኣብነት በዚ ኢና ክነመሓድረካ ስርዓት እዚ ምስ ከደ እንድሕር ብሉካ ኣለዉ ኮይኖም how can you work together? ሕጂስ ኣብታ ናይ ኢንፎርሲንግ ከመይ ጌራ ቁሩብ ኣይድያ እንተለካ ኮይኑ። Thank you. ያ፣ ስቲል ሕጂ እውን ንሳ እንድያ። ኤኒወይ ምስታ ዝበልክዋ እንዲ ከተሓሕዛ ኣብታ ዓንተወይ እንታይ ኢለ ነይረ ክቐርብ ከለኹ እታ ተመክሮ ናይ ኣፍጋኒስታን ክዛረብ ከለኹ ኣብ ኣፍጋኒስታን ሲ እቲ መሰጋገሪ መንግስቲ ምስ ቆመ እቲ መፅናዕቲ ዘካየደ ኣካል እንታይ ገይሩ? መጀመርያ ሂሊንግ ክመፅእ ከም ዘለዎ እየ ተዛሪበ። ድሕሪ እቲ ሂሊንግ ከዓ ሂል ክኸውን ከዓ ሳይኮሎጂካል ኤንድ ፊዚካል ኮምፐንሴሽን ከም ዘድልዮ ኢና ተዛሪብና። ሕጂ እውን ረድኢ እዛ ሕቶ ከባድ እያ። ምስታ ዝበልክዋ እውን ስለዘይተተኣሳሰር እዚኣ እያ ክብላ ትኸብደኒ እያ ሓደ። ስለዚ ብሓፈሻ ግን ናብኡ ክንሓስበሉ በብውልቅና ኣብቶም ንሰማምዖም ሲ ከመይ ኢና ክንገብር፣ ከመይ ሪኢንፎርስ ክንገብሮ ንዝብል እዚ ናይ ስደት ሕጂ at the end of the time እንታይ መስለካ፣ ምክርኻር ዘድሊ ኮይኑ ይስምዓንን እዩ ንግዜኡ ምእንታን ናብቲ ኢንስቲቱሽን ቢልድ ክንገብር፣ እቶም ኣብ ሓደ ክንመፅእ ዘገድስ ኣይኮነን ንግዜኡ ንዓይ ከም ዝርዳእኒ ማለት እዩ። ግን ከዓ ኦርጋናይዜሽን ከዓ ክህልወና ከም ዘለዎ ኢና ንኣምን ዘለና። ስለዚ ሚኒማም ሪኳየርመንት ኣብዚኣ ምስ ሰማማዕካ ናይ ስራሕ ምሕዝነት ክትገብር ትኽእል ኢኻ። ምስቶም ዘይሰማማዓና ዘሎ ግን ኣብ ቆይቂ ዘእቱ ምክንያት የብልናን። At the end of the time እንታይ ኢና ክንገብር ማለት እዩ? በቲ ግዜያዊ መንግስቲ ንቆሞ ኢና ክንከይድ ኮይኑ ዝስምዓኒ። Thank you። ምናልባት እዚኣ ግን ካብታ ክዛረበላ ዝወዓልኩ ውፅእ ስለ ዝበለት ንዓኣ ትምልከት ንመፃኢ ኢንስቲቱሽን ከመይ ቢልድ ንግበር ትብል ኣይኮነትን እያ እታ ኣርእስቲ። ኣብኣ ትምልከት ግን እዞም ኣሕዋት ኣብ መወዳእታ ኣብቲ ናይ ርእይቶ ከነቐምጣ ዝሓሸት ኮይና ትስምዓኒ። Thank you። ምናልባት ምሳ ዶክተር ሞገስ እታ ናይ ኣፍጋኒስታን መዓስ እዩ ጀሚሩ እዚ ሂሊንግ ፕሮሰስ? እታ እዘን ዝበልካዮ መፅናዕቲ እቲ መንግስቲ መዓስ እዩ ቆይሙ፣ መዓስ እዮም ዝገብርዎ ዘሎ፣ ድሕሪ ክንደይ ዓመት? እወ እሳ ሕጂ እወ እሳ እታ ካልእ እወ ምክንያቱ እንታይ እዩ እቲ ግዜያዊ መንግስቲ ሲ ቀዳማይ ኢሌክሽን መፅዩ ድሕሪ 10 ዓመት እዩ ጀሚሩ። እዚ እቲ ናይ መሰጋገሪ መንግስቲ ባዕሉ 10 ዓመት ፀኒሑ ድሕሪ 10 ዓመት እዩ መፅዩ ዘሎ። እቲ ለውጦም ከዓ ኣብ ውሽጦም እዩ ነይሩ። ሕጂ ኣብ መወዳእታ ኣብቲ ቀዳማይ ዝነበረ ኢሌክሽን ስሙዝ ከማን ኣይነበረ፣ ምክንያቱ በቲ ናይ ደገ ሓይሊ እዩ ተደጋጊፉ መፅዩ። ካልኣይ ኢሌክሽን ምስ መፀ ሕጂ እቲ ካልኣይ ድሕሪ 10 ዓመት እዩ ዝኸውን ዘሎ። ሕጂ እቲ ናይ ንብሎ ዘለና ጉዳይ ሂሪንግ ጉዳይ ኣሚን ጉዳይ ኮምፐንሴሽን እዚ መፅናዕቲ ዝገበረ ኣብ 2009 እዩ ዝጅምር ዘሎ ሓበሬታ፣ ኣብ 2011 ከዓ እዩ ፀብፃቡ ዝህብ ዘሎ። እዚ ኣብኡ ከዓ ስቲል ከዓ ናብ ኢምፕሊመንቴሽን ከም ዘይመፀ እውን ሕሜታታቶም ነይሩ እዩ። እዚ እዚኣ ፅብቕቲ ሕቶ ነበረ። Thank you። ሕጂ እንታይ ምስቲ ረድእ ዝብሎ ዘሎስ 10 ዓመት ስለ ዝሓለፈ እቲ መንግስቲ ደልዲሉ ኣሎ፣ ለጂቲማሲ ናቱ ተፈሊጡ ኣሎ። ከም ዝበልካዮን መዓት ሲቪክ ሶሳይቲ ኦርጋናይዜሽንስ ግዜ ወሲደን ተጣይሰን ኣብኡ ሓይለን ተሳቲፈን ኣለዋ ኣብዚ መፅናዕቲ እዚ። ስለዚስ እዚ ረድእ ዝበሎ እቲ ኤንፎርስድ ኮይኑ ኣሎ ማለት እዩ። ተቐባልነት ዘለዎ መንግስቲ፣ ተቐባልነት ዘለዎም ማሕበራት። ስለዚ ምናልባት ንሕና ክንመሃረሉ ንኽእል ሲ ክንደይ ግዜ ክንወስድ ኣለና፣ ስቴብል ጋቨርንመንት ክህልወና፣ ስቴብል ሲስተም፣ ቅቡል ሲስተም ክህልወና። ስለዚስ ተጓይኻ ኣብ ደይ ዋን ክኸውን ከም ዘይብሉ እዩ። ግዜ ወሲድካ ኣብ ተረጋግአ ኩነታት ክፍፀም ዘለዎ ኮይኑ መስለኒ እቲ ንወስዶ ትምህርቲ። ኣብ ልዕሊኣ እውን እቲ እሶም ተጋገይዎ ጌጋታት ሓደ እቲ ናይ ወፃኢ ሓይሊ ምእታው፣ እቲ ካልእ ድማ እቲ ካልእ ካልእ መዓት ፋክተርስ ነይሩ። እቲ መንግስቲ 20 ዓመት ተደጊፉ መፂኡ ከዓ ከም ዝረኣኹም ዓሚ ከዓ ኣይረግአን እኮ። መሊሳሲ ናብ ምልኪ እያ ተመሊሳ ዘላ ኣፍጋኒስታን ናብ ኣልቃዒዳ ነው። ስቲል እውን ከምኡ ሓደጋ ኣለዎ። እዚ ኩሉ ገንዘብ ፈሲስዎ ሲ ናብ ከምኡ ድሕሪ 10 ዓመት እዚ ኩሉ መዓት ፈሲስዎስ ናብ ሓደጋ እዮም ኣትዮም። ሕጂ ንዓና ንሕና ከዓ ምስቲ ዘለና ሰንሲቲቪቲ እሞ ከዓ ኤርትራውያን እንታይ ኢና ሓፂር መንገዲ ኢና ነናዲ ኩላህና። ኣብዚ ደገ ኮይና ኢሚዲየትሊ ኮንሳሊዴት ጌርና መንግስቲ ክንምስርት ንሓስብ። እዚ ዝበልክዎ እታ ቀዳመይቲ ቨርዥን ዝበልክዋ እታ ሳይክል ኦፍ ኣክሰፕታንስ ግን ናብዚ ትወስደና ኮይና ትስምዓኒ። መጀመርያ ኣነ ከም ውልቀ ሰብ ከም ኦርጋናይዜሽን ኣበየናይ ከባቢ እንታይ ክዓርቆ ኢሉ ክሓስብ ክኽእል ኣለዎ። ሕጂ እቲ ኣነ ናተይ ተደይወሲድኩም ካልእ ፍሽል እዩ ዝብል ቅቡል ኣይኮነን። ኖ ትብሎም ኳ ሕጂ እንታይ እዩ ንግዜኡ ግን ንሕና እዚ ኣብ ደገ ዘለና ሲ ዋላ ኣትሊስትስ ናይ ሓሳብ ምትዕራቕ እውን ሚኒመም ሪኳርመንት ኣብታ ሃገርን ሃገራውነትን ኣድሂብና ንግዚኡ ቻርተር ድዩ ገለ ድዩ ከሰጋግረና ዝኽእል እውን ክንሓስበሉ እዋን ኮይኑ ይስምዓኒ። ባዕላ ከምዛ ዝበልናዮ መዓት ገንዘብ ፈሲስዎ፣ ቢልየንስ ኤንድ ቢልየንስ ኣፍጋኒስታን ሳይ እቲ መንግስቲ እውን ኣይረግአን። ንሕና እውን ፅባሕ ንግሆ ሕጂ ዓቃብ ሰላም ኢና እንታይ ኢና እንታይ ኢና ኣቲና እዚ ምስቲ ዝኸይድ ዘሎ ኣብቲ ዞባና ሓደጋ ከዓ እቲ ኩነታትና ብዕድል ከይውሰን ዘሰክፍ እዩ እሞ ንሕና ከዓ ምስ ዘለና ቅርፅን ምስ ንገብሮ ዘለና ክትዓትን ሲ ናብኡ ኣይንበቅዕን ኢና እያ እታ ሕቶ the end of the time ማለት እዩ። እታ ፅባሕ ንግሆ እታ ሳልሳይ ቨርዥን ናይዚኣ ኣብ ፕረዘንቴሽን ክትከውን ዘላ ኮይና ትስምዓኒ እውን ንሳ እያ። ንሕና ከም ውልቀ ሰባትን ከም ኦርጋናይዜሽንስ ንበቕዖ ዲና ነቲ ለውጢ? ብመንፅር እዛ ዓንተወይ ዝበልክዋ መወዳእታ ንኤርትራ እንታይ ኣለሰን ዝበልክዋ እዚ እቲ ሊደርሽፕ ሲ ቁሩብ ኳሊቲ ገለ ኢለ ስታይ ዝገበርክዋ ካብቲ ፕሮብለምና ሲ ከነዕብዮ ክንክእል ኣለና። ሕጂ እቲ ፀገም ዘለና ልዕሊ ገደል እዩ፣ ዓብዩ እዩ። ንሕና ከዓ ኣብ ጫምኡ እውን የለናን ምስቲ ዝጎንፈና ዝመፀና ዘሎ ሓደጋ፣ ምስቲ ዘሕለፍናዮ ሓደጋ። ነብሲ ወከፍ መዓልቲ ብዝለቀበት ነብሲ ወከፍ ኣፈታትሓ ፀገማትና እውን ብከምኡ መጠን እያ ትተሓላለኽ እሞ ነዚ ኣብ ግምት ከነእትዎ። እታ ሕጂ እታ ዓንተወይ ሳይክል ኦፍ ኣክሰፕታንስ ንዓያ ክትሕግዘና ኣብዚኣ ኣቕሪበ እያ። ሕጂ ነብሲ ወከፍ ከም ውልቀ ሰብ ከም ተቓላሳይ ነነብስና ንገምግማ፣ ነና ኦርጋናይዜሽና ከዓ ንገምግማ ማለት እዩ። Thank you. Thank you. Next ዘሎ I think ኣብርሀ ዳንኤል፣ ድሕሪኡ ፈኪ መደኒ። ፈኪ እየ ቅድሚት ዘሎ። እወ። ፈኪ ዝቕድም። Okay, go ahead ፈኪ። ኦፍ ኣለኻ ፈኪ። ሚዩት ኣለኻ፣ ሚዩት። افتح المايك. ኦኬ። مسموع الآن؟ ትስማዕ ኣላ ሕጂ ጽቡቕ። أول، مساء الخير للجميع، أحييكم جميعا. وشيء جميل كون أنه نلتقي بهذا الشكل ويكون لنا تفاكر في أمورنا يعني. بالحقيقة ما هو سؤال محدد اللي حبيت أتداخل به، اللي هو بقدر ما رؤية فردية على الأوضاع بشكل عام يعني. أنا برى شخصيا، أول أحب أعطي نبذة قصيرة عن شخصي. اسمي فكي مدني، عايش هنا في ألمانيا، صار لي أكثر من 30 سنة في هالبلاد. وقبل كنت طالب في سوريا، ومواليد إريتريا حيكوتا يعني. وأيضا كنت في النضال مع جبهة التحرير الإريترية لفترة قصيرة، وهيدي المقدمة بسيطة. الشيء الدار أقول أنا، نحن بالحقيقة كإريتريين نعاني من أزمة خطيرة جدا يعني. هذه الأزمة الخطيرة تتمثل في أنه إمكانية صعوبة وبل استحالة التغيير يتراءى يعني. وهذا لا أقوله مجرد تشاؤم، هيدا مبني على مفاهيم جغرافية تضاريسية وغيرها. وإن كان من حسن حظنا أو من سوء حظنا. ፈኪ፣ ናብ ሕቶ ንእቶ። أيوة، عشان ما ندخل مسألة ሕቶ، سؤال وجواب. سؤال، سؤال. أنا، أيوة، فهمت عليك، بس عشان المسألة ما تاخذ مسألة حلة وغطاها، يعني كده باختصار كده كلمة وسؤال. لا، ما بهالفهم. أنا حبيت أتداخل، أوري وجهة نظري بالأمور كيف أراها أنا، يعني، ها؟ والناس كيف تتعامل مع بعضها. باختصار، ممكن أحدد لي الزمن، أنا معاك، لكن معلش، معلش، السيد فكي، السيد فكي، الآن وقت السؤال، بعد شوية حيدونا مجال عشان نعبر ما نشاء يعني. معلش. أوكي، أنا ممكن أخليها لوقت آخر لو كده. خلي إيدك مرفوعة وانتظر شوية. أوكي، شكرا. خير حبيبي. شكرا يا غني. أوكي. ኣብ መደብ ርእይቶ ግን ቀዳማይ ኣለኻ። حلو. أوكي. ኣብርሀ ዳንኤል፣ ፕሊዝ። መብራህቱ። ኣነ ዛቱ እታ ሕቶ ይረስዓያ ሕጂ ሓቂ ሓይሽ። ዮሃንስ፣ ኣሕልፍ ደሓን ንኻልእ ሰብ። ረድኢ፣ I think፣ ቁሩብ ክትርጉመልና ክእል እዩ ገሊኡ። ገይትኦም ይተርጉሞ። ገይትኦም። ኣብ ሰዓቱ ምስ ኣኸለ ወይ معلش، لما نجي هناك، في أشخاص أكثر ليقا مني ونحاول يعني. ድሓር ክንርእዮ ኢና ምስ ተዛረበ ወይ ክዛረብ እንከሎ ከነዳሉ ኢና። Hopefully ሓወይ ረድኡ ንሕግዝ ከም ዝበልካ ሕራይ። ጽቡቕ። ኣብርሀ ፕሊስ። ኣነ እቲ ሕቶይ እውን ረሲዐ። ሕጂ ግን ኣብቲ ሊደርሺፕ ኣብኡ እቲ ሕቶይ። ቅድሚ ኣብ ሊደርሺፕ ምሕታተይ ግን ወላ እቲ ሶሻል ሃርሞኒ ናትና እውን ጠፊኡ ኣሎ በሃላይ ኣነ ኣብ ሕብረተሰብና። ዓንተቦይ ሓው ኣሰፋ እውን ብዛዕባ እዚ ውድባት ገለ ሕቶታት ሓቲቱ ነይሩ። እቲ ጸገም ጥራይ ናይ ውድባት እውን ኣይኮነን ወይ ናይ መሪሕነት ኣይኮነን፣ ዋላ እቶም እቲ ህዝቢ ባዕልና ጉድለታት ናብ ርእይቶ ኣለና። ዲኻ ትኸይድ ዘለኻ ዳንኤል? ናይ ሕቶ እዩ፣ ኣብርሀ? ሕቶ እዩ፣ ሕቶ እዩ። ኦኬ፣ ኦኬ። ስለዚ ኣብታ ዶክተር ሞጎስ ዘምፅኦ እዚ ናይ ሶሻል ኢንስቲትዩሽንስ ሰለስተ ነጥብታት ኣልዒሉ ነይሩ። ቅድሚ ናፅነት ኣይኮንኩን ክዛረብ፣ ድሕሪ ናፅነት እየ ክዛረብ። ናይ 31 ዓመት ዋላ እቲ ሲቪክ ሶሳይቲስ ዋላ እቲ ፖለቲካዊ ውድባት እዘን ሰለስተ ነጥብታት ዘቕረብካየን ኣብኡ ክንሰርሕ እውን ኣይበቓዕናን። ብኡ እየ ጥራይ እቲ ጌጋ ናይ መሪሕነት ኣይኮነን ዝብል ዘለኹ። እዚ ሪጅናል ኢንስቲትዩሽን፣ ኮሚኒቲ፣ ኤዱኬሽናል ኢንስቲትዩሽን ፎር ካፓሲቲ ኤንድ ሶ ኦን። እቲ ፀገም ድማ እዚ ውድባት ሒዝዎ ዝመፀ ሕመማት ኣሎ። ብፍላይ ኣብቲ መሪሕነት ዘይምትእምማን፣ ናይ ስልጣን ህርፋን፣ ምንእኣስ፣ ምቕንፃላት፣ ብኡ ድማ እቲ ሞደርን ዝኾነ ኣሰራርሓ የብልናን፣ ሞደርን ዝኾነ ከማን መሪሕነት የብልናን። እዚ ድማ ጎዲእና ኣሎ። ኣብቲ ዓንተበይ ክትጠቕሶ ዝፀናሕካ ዋላ ኣብቲ ሂሊንግ ዝበልካዮ ከእትወና ዝኽእሉና ኣይመስለንን። ምክንያቱ እንደገና 30 ዓመት ከድልየና በሃላይ ኣነ ምስዚ ሕጂ ሽግራት ክጠቕሶ ዝፀናሕኩ። እሞ እንታይ ይመስለካ ዶክተር ሞጎስ ነዛ ሕጂ ኣነ ዝገለፅክዋ ርእይቶኻ እንታይ እዩ? ተረዲእካኒ ክትከውን ያ ያ ተስፋ ያ እወ እወ ተረዲኣትኒ እታ ሕቶኻ። ግን እንታይ መስለካ ብምሉእ እንተን ሊስት ናይተን ፀገማት ዝገለፅካየን ኣብታ ቀዳመይቲ ፕረዘንቴሽን ተጠቓለለ ኣካላ እያ ሕጂ። ሕጂ ኣታ ኣካላ እያ ናታ እያ። ኣብኣ ሲ እንታይ ንገብር ኣለና ማለት እዩ? ሕጂ ናብ ሓደ እቲ ኣብ ሕርቃን ዘሎ ኣካል ናብ ሓደ ወገን እዩ፣ ወይ ንውድብ ክኸስስ እዩ፣ ወይ ከዓ ንሓደ ኣካል ክኸስስ እዩ፣ ወይ ነቲ ስደት ዝመፆ ክኸስስ እዩ ማለት እዩ። ሕጂ እንታይ ኣሎ ማለት እዩ? እዚ ሰብ እዚ ምስ ኣጋጠመቶ ነታ ፀገም ወይ እውን እቲ ኦርጋናይዜሽን ነታ ፀገም ኣብ ክንዲ ምፍታሓ ናብ ብሌም ሽፍት ንብሎ። እቲ ብሌም ካስ ናብ ካልእ ምስ ዳድኡ፣ እሱ ከዓ ከምቲ ኣካሉ ናይ፣ ምክንያቱ ከምቲ ዓንተወይ ዝጠቐስክዎ እተን ሓሙሽተ ዑደት ናይ ፀገማትካ ምልላይ ነብሲ ወከፍ ሓንቲ በዓላሲ ዝገፍሐ ዓይነት ዑደት፣ ዝገፍሐ ናታ መግለፂ ናታ መፅሓፍ ክትከውን ስለ ትኽእል፣ ሕጂ ዘን ዝበልካየን ነብሲ ወከፍና ኣብኣ ኢና ዘለና። ከመይ ኢልና ኢና ክንወፅእ እያ እታ ሕቶ ነው። ሕጂ ሲ ኣብዚኣ ንኩላትና ከተገድሰና እያ እዛ ስራሕ እዚኣ ክንገብር። ስለዚ እስኻ ካብ ኩሉ ግዜ እታ ካፓሲቲ ወይ ከዓ ኢንዲቪዥዋል እያ ቢልት ትኾን መጀመርያ። ኣነ ምስ ነብሰይ ክዕረቕ ስጋዕ ደይከኣልኩ ኢንስቲቱሽን እውን ቢልት ኣይክገብሮን እየ። ምክንያቱ ንነብሰይ ክዕረቕ ከለኹ ኣብ ከባቢየይ ዘሎ ስድራይ፣ ኣብ ጉዕዘይ ዘቐየምክዎም ስድራ ቤታት ክህልዉ ይኽእሉ። ብዘየገድስ ርእይትኡ ከዓ ንኣብነት ሓውኻ ክንሱ ሰላም ዘይበሃሉ ሓደ ደጋፊ እቲ ሓደ ተቃዋሚ ተባሂሎም ናይ ኣምላኽ ሰላምታ ዘይብሎም እኮ መዓት ኢና ንፈልጥ። እዚኣ ከዓ ካብቲ ኣካል ናይታ ኣብ ስደት ዘጋጥመና ዘሎ ወደቃ እዩ ነው። ሕጂ ሲ ሓደ ሕብረተሰብ፣ ምክንያቱ እቲ ሕብረተሰብ፣ እቲ ኢንቫይሮንመንት፣ እቲ ፖለቲካ ተኣሳሲሩ ዝኸይድ እዩ። እዚ እቲ ሕብረተሰብ ከይጠዓየ ፖለቲካ ኣይጥዐይኒ፣ ፖለቲካ ከይጠዓየ ከዓ ሕብረተሰብ ኣይጥዐይኒ። እቲ ንኸዶ ዘለና ጉዕዞ ከዓ እሱ እዩ። እዚ ወይ ኣብቲ ቁጠባ ንኸዶ ዘለና ዓዲ ነቲ ንኸዶ ዘለና ተረዲእና ቁጠብኡ ጥራሕ ኢና ንደሊ ዘለና። እቲ ናቱ ትካላቱ ወይ እቲ ናቱ ባህሊ እውን ኣይንፈልጦን ኢና። ኣብ ገዛና እኮ ደቅና ንሕናን በበይንና ዓሌት ንኸውነሉ እዋን ኢና በፂሕና ዘለና ነው። ስለዚ እታ ብሌም ሽፍት ምግባር ጠጠው ኣቢልና መጀመርያ ንሕና ነቲ ከባቢና ንረዳእዮ። እቲ ኢንስቲቱሽን ኣብቲ ውሽጢ ከባቢና ኮንና ከመይ ጌርና ቢልት ንገብር ትብል ሕቶታት ክህሉ ኣለዎ። እዚ ኣነ ብውልቀይ እውን ክሳተፎ ፈቲነ፣ እሞ ከዓ ተመሊሰ እየ መሊሰ ናብታ ዲናያል ዝኸይድ ባዕለይ ከም ውልቀ ሰብ ሲ ዩኒቨርሲቲ ከለኹ ድሕሪ ስራሕ ምስ ሓዝኩ ድሕሪ ኣገልግሎት ምስ ከድኩ ምስ ስድራይ ተጋራጭኽዎ ሲ ኣይኒድ ዕርቂ ክዕረቕ ኣለኒ ኢለ ከም ፕሮጀክት ዝጀመርክዎ ብድሕሪ መፅሓፍ መልክዕ ንኾን ክፅሕፎ ክእል ኢለ ሓስብ። ካብቲ ስጋብ ሕጂ ዘይተወደአ ኣብ ሓንጎለይ ዘሎ ቻፕተር እዚ ዝብለኩም ዘለኹ። ታንክ ዩ። እሞ ፎሎው ኣፕ ኣላትኒ ዶክተር። መበይ። እዎ ማለት እንተ ተረዲኦ ኮይነ ኩላትና ኣነ ንስኻ ኩላትና ኣብዚ ብሓንሳብ ኣምሲና ዘለና ብሓፈሽኡ እቲ ህዝቢ ገገዝኡ ክፍትሽ ኣለዎ። ገዛና ክነፅሪ፣ ሓድሽ ንፋስ ክንእቱ፣ ብሓባር ድማ ማጨሎት ከድና ክንሕፀብ እሞ ብሓድሽ መንፈስ ኣተሓሳስባና ክንቅይር እዚ ባህሊ ኢኻ ማለት ከምዚ ተረዲኣካ ዘሎ። እዋ ሓቂ እሳ እንድያ። ሕጂ እንታይ መስለካ ናይ ውሳኔ ሕቶ እንድያ እዛ ንብላ ዘለና። እታ ዓንተወይ ሊስት ዝገበርካን ኩለን ፀገም ጠቂስና ሲ እንታይ ኢና ንገብር ንፍትን ዘለና? ካብቲ ፀገምና ክንሃድም ኢና፣ ግን ከዓ ይስዕበና እዩ ዘሎ። ሕጂ ናይ ሎሚ ክንደይ ኢኻ ክትቅበል፣ እንታይ ኢና ክንወስድ ብሓንሳእ ድፍታሕ እውን እዚ ዓይነት ኣስተምህሮታት እዚ ብኣይ ጥራሕ ዘይኮነ በቶም ሞያውያን እውን ክግበር ዘለዎ እዩ። ሕጂ እቲ ሕውየት ከዓ ክመፅእ ኣለዎ። እዚ ኣነ ሕጂ ብዙም ኢና ንዛረብ ዘለና። እዚ ኣነ ዝዛረቡ ዘለኹስ ኣብ ከተማ ኣብ ከባቢ እውን ከዕብዮ ኣለኒ ኮይኑ ይስምዓኒ ኣነ ነው። ሕጂ ገገዛና ካብዚኣ ኣብ መወዳእታ ሲ እታ ለሰን እንታይ እያ ሰሚዕካ ምኻድ ዘይኮነ ሲ ኦኬ በቃ ፅቡቅ ኣብ ኮሚኒቲ ንኣብነት ብውሕዱ ፖለቲካ ዝተፈላለየካ ኮሚኒቲ ክትህሉ ኣለዋ። ኣብታ ኮሚኒቲ ከዓ ደገፍትን ተቃወምትን ተባሂልና ኢና ተፈላለና ዘለና። ደቅና ንዕብዮ ኣለኹም ባዕሉ ነው። ሕጂ በዓላ ሲ ኣብ መጀመርያ እስኻ እንታይ ትቕበል፣ መዓስ ኢምፕሊመንት ትገብሮ፣ ልብኻ መዓስ ትስበር እኮ ካልእ ሕቶ እዩ። ነዚ ከዓ ትሓስበሉ እዚ ሎሚ ዝበልናዮ ሲ ንገዛኻ ሒዝካዮ ትኸይድ ብዛዕባኡ ትሓስብ ማለት እዩ። ሓሲብካ ከዓ ዳስ ናብ ፍታሕ ገፅካ ትኸይድ። ተሰሚዕና ከይድና ግን ኣይ ክንሓልፋን ኢና። ታንክ ዩ። ታንክ ዩ። ታንክ ዩ። ኣብ መስመር ዕቑባይ ፍስሃን ዶክተር ጨፈናን ኣሎ። ዕቑባይ ሓቲትካ ስለ ዝኾንካ ዶክተር ጨፈና ቀድም እዩ። ኦኬ፣ ትሰምዑኒ ኣለኹም? እወ። ቀኒለይ። ዶክተር ሞጎስ ከዓ ቀኒልና ስለቲ እዚ ከምዚ ዓይነት ፕሬዘንቴሽን ኣዳሊኹም ምፃኻ። ናተይ ሕቶ ወይ ገለ ክትበርህ ኣለዋ ዝብላ ምናልባት ዝርዝር ዘድልያ ኮይና ዝስምዓኒ ኣብ እንታይ ትብል ነርካ ኣብቲ መንጎ ዘረባ ብዛዕባ እዚ ማለት ገበንነት ደረጃ እቲ ገበን ስፍሓት ኣብ ግምት ኣእቲኻ ሲ ንነፍሲ ወከፍ ጉዳይ ምርኣይ ኣፀጋሚ ምዃኑ እቲ ወይ ናብ ፍርዲ ምቕራብ እውን ሓደ ካብቲ ፀገማት ማለት ግብራውነቱ ኣፀጋሚ ክኸውን ኢልካና በዛ ናይ ኣፍጋኒስታን ኣብነት እንተወሲድና ማለት እዩ። ሕጂ እንታይ ድዩ ካብቲ ሞዴል ገለ ብኡ ኣብኡ ንዕኡ ርኢና ብኡ ተመርኪስና ሲ ኣብ ኤርትራ ከ እንታይ ክኸውን ይኽእል እንዲና ክንብል ከምቲ ድሓር ኣምፂኻ ዝዘርዘርካዮ ሓደ ክልተ ነገር እየ ምስ ኣተኣሳሲረ ክሓትት ዝደሊ። እቲ ዑደት ዝበልካዮ እቲ ናይ ደረጃታት ናይ እቲ ናይ ስምዒታት ምቅይያር ብኸመይ ክንሪኦ ንኽእል? ምናልባት ኣብ ኤርትራ ሲ ከምኡ ሙሉእ ብሙሉእ እዚ ነዚ ሞዴል እዚ ይኽተል ዶ? ሓደ ምስታ ናይ ክሪሚናሊቲ ግን እንታይ ምበልኩ ኣነ ምናልባት ከምቲ ባዕልኻ ዝበልካዮ ምስ ግዜ ብዝነውሐ እዚ ስርዓት ኣብ ስልጣን ብዝፀንሐ መጠን እቲ ተሓታትነት ሲ እንዳተሓላለኸ እዩ ዝመፅእ፣ ኣፀጋሚ ክኸውን። ሕጅስ ምስ ኩነታት ናይ ኤርትራ ምስቲ ምድካም ናይቲ ፍርዳዊ ኣካል ምስ ኩሉ ከታ ዓቕምታቱ ምናልባት ናይ ወፃኢ ሓገዝ ኣየድልን ዶ ኸውን? ምክንያቱ መጠን ናይ ገበንነት ወይ እቲ ኩልፓቢሊቲ ትብሎ ካብ ተራ ናይ ሞራል እንታይ ትብሎ ነቐፌታ ወይ ናይ ሞራል ሕቶ ንሓደ ኣብ ጓይላታት ዘዳኽር ወይ ስቕ ኢሉ ብርሑቕ ነቲ ስርዓት ዝድግፍን ኣብ መንጎ ዓበይቲ ገበናት ዝገበርን ዘሎ ፍልልይ ኣሎ። ሕጂ እታ ዕላማ እንድሕር ደኣ ጥዕና ናይ ሕብረተሰብ ኮይኑ ኣብዚ ክንፈላልዮ ኣይግባእን ዶ መስለካ? እሞ ምስ ኩነታት ናይ ኤርትራ እቲ ፍርዳዊ ኣካል ዓቕሚ ተዘይብሉ ከም ኣብ ኩሉ ሃገራት ናይ ወፃኢ ሓገዝ ክሓትሲ ግቡእ ዶ ይመስለካ? እዚኣ እያ። ቴንክ ዩ ዶክተር ጨፈና። ክልተ ሕቶ እንዴን። እታ ቀዳመይቲ ምስቲ ግዜ ምንውሑ እቲ ገበን ገበነኛ ናብ ገበን ምቕራቡ ግብራውነቱ ትብል እያ። እታ ካልኣይቲ ሕቶ ከዓ እቲ ሞዴል ኣብ እቲ ኣነ ዝበልክዎ ዘቕረብክዎ ሲ ምሳና ክሰርሕ ዶ ክእል ትብል እያ። በታ ካልኣይቲ ብርግፅ እምበር ሕጂ እንታይ እዩ እቲ ደረጃታት እዩ ምስ ደረጃ ንቕሓትና ሕጂ እንታይ እዩ ዝነዊሕ ዓመት ዝወሰደ ኣሎ። እቲ ፀገማትና ተቐቢልና ብልክዕ ኤርትራውያን ሲ ከመይ ኢና ምስ ነፍሲ ወከፍ ዘጋጠመና ፀገም ብግቡእ እኳ ኣድረስ ከይገበርናዮ ኢና ንሓልፍ ዘለና። እዚ ዋላ ምስ ደቅና ኣብ ፋሚሊና ተባኢስካ ሲ ይቕረ በለለይ፣ ተቐቢለዮ ኣለኹ ይተቐበልኩን ከይበልካ ደሓን ረስዓዮ ዕፉን ብሽፉኑ ተባሂሉ እዩ ድሕለፍ። ድሓር እውን ከም ፀገም ክኸውን ይኽእል እዩ። ሕጂ ሰብ ኣብ ደርጊ ብኣካል ዩኒቨርሲቲ ንስኹም ዳጋፋ ዝኸድኩምሉ ምስ ተመፀኹም ሲ እቶም ናይ ደርጊ ዝነበሩ ሰበ ስልጣን እዮም መሊሶም ሓለፍትኹም እኮ ኮይኖም። ብገበን ኣይተሓተቱ፣ ገለ ኣይተሓተቱ። ኣብቲ እዋን ርኢኻዮ። እዚ ኣብቲ ፖለቲካዊ ጉዕዞ ነቲ ሲስተም ስለ ዘይፈልጦ ዘሎ እቲ ዝመፅእ ዘሎ ብደገ የፅንሖም እዩ እቶም ገበነኛታት ከም ውዱእ ምኽንያት ጌርካ። ሕጂ ነታ ቀዳመይቲ ናብታ ካልኣይቲ ኣብታ ቀዳመይቲ ግን ነታ ሞዴል ሲ ኣብ ኩሉና ዘሎ እዩ። ሕጂ ግን ብግቡእ ዘይተሰርሓሉ መፅናዕቲ ዘይተገበረ ሓደ ኣይ ቲንክ ኣብ ናይ ዩኤል ርእየያ ነይረ። ነዛ ዝበልክዋ ኣብ ዓዲ እንግሊዝ ዝቕመጥ ሽሙ ረሲዐዮ ኣለኹ፣ ወልዲት ወልዳት ሽሙ ንውልቁ ዘጓነፈቶ ብዛዕባ ስፐሲፊክ ግን እሱ ከመይ ጌርካ ሓዘንካ ትርስዕ ኢሉ እዩ ፅሒፍዋ እታ መፅሓፍ። ኣብ ዓዲ እንግሊዝ ብትግርኛ ፅሒፍዋ። ነቶም ዝመፁ መንእሰያት እውን ክትሕግዝ ትኽእል ኢላ ኣብ ዩኤል ኣቕሪብዎ። ንሳ ከዓ ፅብቕቲ መጀመሪት ክትከውን ትኽእል እያ፣ ካብኡ ድሓስቦ እዩ። ሕጂ ነብሲ ወከፍና ንሓልፎ እዩ፣ ብፀገም ዘይሓልፍ ግን ከዓ ከይተቐበልናዮ ዝጎድኣና ኣሎ። ክንደይና ካባና እስኪ ኣሕዋትና መይቶምና፣ ስድራና መይቶምና፣ በቃ ኣብቲ መቃብር ውዒልካ ብዛዕባ ናቱ ንዓኻ ዝወዓለልካ ውዕለት ከይተዛረብካ ዝሞተ ብዙሓት እኮ ኢና መጉዳእቲ ዘለና። እዚ መጉዳእቲ እዚ ድማ ኩሉ ግዜ ክቐፅል እዩ ናብ ውሉድ ወለዶ። ስለዚ ናብ ውሉድ ወለዶ ዝሰገረ መጉዳእትታት ወይ ከዓ ከምታ ዝበልካያ ቅዛነት ኣለና ኩላትና። እዚ ቅዛነት እዚ ግን ስጋዕ ዘይተፈወሰ ከዓ ኣብ ቅዛነቱ እዩ ዝነብር። ክንደይ ኣዴታትና እየን ንመቃብር ከይደን መቃብር ናይቲ ዝሞተ ዘይኮነስ ናይቲ ዝኸደን ሰብኣየን ደቀን ደልቅሳ። ክንደይ ኣዴታት እየን መቃብር ሓርበኛታት ከይደን ሕጂ ዝበኸያ ዘለዋ። ነዚ ዝሞተ ኣይኮነን ክቐብራ ዝኸዳ፣ እንታይ ደኣ ቅዛነተን ከውፅኣ እየን ክኸዳ። ስለዚ ደረጃታቱ ናባና ከማን ዝገደደ ካብ ነዊሕ ዝኸደ እዩ። መንግስቲ ከይኮንና ሲ ዝተረኹመሽና ህዝብታት ኢና። እዚ ኣሎ እምበር ግን ከዓ ብዙሕ ስራሕ ዝሓትት ምኳኑ እዩ ዝረኣየኒ ንዓይ። እዛ እሞ ከዓ ኣብቲ ዓውዲ ከማን ሰባት ደይ ምህላውና ኣይሰክፈኒ። ኣነ ስቕ ኢለ ካብ ንዓይ ዘጋጥመኒ መጉዳእትታት ኢለ ከንብቦ ኣብኡ ክፅሕፍ ኢለ ብዙሕ የሂሊንግ ፕሮሰስ እናበልኩ ዘንብብ። ሕጂ ኣገዳስነቱ ኣዝዩ ይረኣየኒ። እታ ካልእ ናብታ ቀዳመይቲ ሕቶኻ ግብራውነቱ ትብል ናብታ ግን ከቢድ እዩ ብጣዕሚ እተሓላለኽ እምበር። እቲ ኣብ መንጎ ጀብሃን ሻዕብያን ፒስ ሪኮንሲሌሽን ከይረኣና እኳ እዩ ካልእ ገበናት መፂና ዘሎ። 31 ዓመት ዝኸድ ኣብዚ ጉዕዞ ኸ እቶም ገበነኛታት መሊሶም ከዓ እሶም ከዓ ቪክቲምስ ኮይኖም ይድሉ። ንመን ኢኻ ክትሓትት? እቶም ገበነኛታት መሊሶም ባዕሎም ቪክቲምስ ኮይኖም። ሕጂ መዓስ በፅሓካ እኳ እዩ እቲ እዋን። ከምዚ ናይ ካርታ ሕቶ እዩ ኣባና ነው። ሕጂ እንታይ ኢኻ ከተቐድም ማለት እዩ? መጀመርያ እቲ ውሕስነት ናይ ሰላም ኢና ከነቐድም ኣብ ኤርትራ ብናይ ዝተመክሮ ናይ ኣፍጋን ዝረኣናዮ። እታ ሰላምና እቲ ምክንያቱ እቲ ከባቢና ስሕበት ናይ ናይል ኣሎ፣ ስሕበት ናይ ቀይሕ ባሕሪ ኣሎ፣ ምውሓጥ ትደልየና ኣካል ከዓ ዝዓበየት ኢትዮጵያ ከዓ ታሪካዊት ደይ ምሻሎ ደይ ዓርፍ ኩነታት ከዓ ኣሎ። ብዛዕባ 100 ሚልዮን ኢና ጎረና ተዓፂና ክንነብር ኣይንደልን ኢና ዝብሉ ኣካላት ከዓ ኣለውና። ሕጂ እንታይ እዩ ስግኣት ናይ ፀጥታ ኣለና ኣብቲ ከባቢ መዋእልና ማለት እዩ። ነዚ ስግኣት ሕጂ እንታይ እያ እታ ቀዳመይቲ ክትመፅእ ዝግባእ ውሕስነት እያ ቅድሚ ገበነኛታት ምሕታትና ማለት እዩ። ጎና ጎና ክትከይድ ትግባእ እታ ዓንተወይ ዝበልኳ እታ ጉዳይ ኮምፐንሴሽን እያ። ናቱ እቲ ኮምፐንሴሽን ብገንዘብ ሞራሊ ገለ ክሕገዝ ክኽእል ኣለዎ እቲ ቪክቲም ዝኾነ። ረእዮ ብምሉኡ ኣገልግሎት እኮ እዩ ሓሊፍዎ። እዚ ብምሉእ ዕድሚኡ ተሰሪቑ እኮ እዩ። ሕጂ እዚ ንኣብነት ኣብዚኣ ጥቕስ ከብላሲ ኣብ 89 ኢና ሃይ ስኩል ወዲእና ሳንታ ኣና ነው። ሕጂ ጉዱሳት ሰባት ኣብዚ ኣሜሪካስ ኣኪቦምና ኣብ ዋትሳፕ። ሕጂ ገለገለ ኢትዮጵያውያን ኣለዉ መማህርትና ዝነበሩ 89 ክንፍተን ከለና። ሕጂ እንታይ መፂኡ ትተሓታተት ከመይ ኣለኻ? እቶም ኢትዮጵያውያን ሲ ከመይ ኣለኻ እንተበልናዮም ሲ ወይ ኣነ ደኣ ደቀይ እኺለ ሓዳር ገይሮም ገዛ ገዚኦም ይብሉና ኣለዉ። እቶም ኤርትራውያን ከዓ እቶም ኣብ ሓምሻይ ዙር ጀሚርና ኣገልግሎት ዝነበረ ከዓ ውላድ ዘይብሉ ሓዳር ዘይብሉ ከዓ ኣሎ። ሕጂ ረእዩ እቲ መሃሰይቲ ማለት እዩ ካብዚኣ እቲ መጉዳእቲ። ስለዚ ሕጂ ነቲ ገበነኛ ነዚ ዕድሜኻ ዝሰረቐካ ኣሕዋትካ ስድራኻ ዝወሰድካ ብኸመይ ኢኻ ትሓቶ? ኣየናይ ክቕድም? ስለዚ ኣዝዩ ከም ዝበልካዮ ነብሲ ወከፍ ዝደንጎና ነብሲ ወከፍ ኢና ንሓላልኾ። ብዙሓት ተሓላለኽናዮ ከዓ እቲ ዝተበደለ እቲ ቀዚኑ ዘሎ ጽቡቕ ቃል ሂብካኒ እሱ ከይተደበሰ ናብ ሰላም ክትመጽእ ኮምፐንሴሽን ክዛረብ ከዓ ከቢድ እዩ። Thank you. Thank you ዶክተር ሞገስ። ዑቕባይ ፍስሃ ናባኻ ሕጂ። ሃሌሉያ። ኣብዚኣ ናይ ዶክተር ጨፈና ድምፃ ምሳ ዳርጋ ትተሓሓዝ እያ ናተይ ሕቶ። ግን ኣብታ ናይ ዑደት እየ ዘለኹ ኣነ። ኣጸቢቐ ክርዳእ ስለ ዝደለኹ፣ ስለ ዝመሰጠትኒ ከዓ ናይ ብሓቂ መሲጣትኒ ኣላ። ሕጂ እንታይ ኣብዚኣ ሕጂ ከልዕል ደልየ ዘለኹ፣ ክልተ ነገር ከልዕል ደልየ ኣለኹ። ቀዳማይ ንሕና ከም ኤርትራውያን ብፍላይ እዞም ኣብ ወፃኢ ፋሕ ኢልና ዘለና ሽግራትና ኣለሊና በዚ ዑደት ሳይክል እዚ ሓሊፍና ክንጥዕስኒ ናይ ፕሮፌሽናል ሓገዝ የድልየና ዋላስ ባዕልና ክንወፅእ ንኽእል ኢና? እዚ ሕጂ ትበና ዘለኻ ኣስተምህሮስ ሰሚናርሲ ኣብዚ ኣነ ስለ ዝመፃኹ ምሃሮ ኣለዉ። ኣብዚ ዘይመፅእ እቲ ዝበዝሐ 95% ዋላ ክብሎ ክእል እየ ንሰብ ዋላ 98% ተበልኮ ከምዚ ዝሰምዕ ኣይኮነን። ሰብ ሽግርናስ ክተሓላለኸ ክእል እዩ ሞስትሊ እንድሕር ብከምዚ ዘይሓለፍና ማለት እየ። እታ ካልኣይቲ ሕቶይ ከዓ ኣነ ከም ዕቑባይ ሰሚዐካ ኣለኹ ሕጂ ሽግር ኣለኒ፣ ነቲ ሽግር ሰሚዐዮ ኣሚነሉ እኸይድ ኣለኹ ዋላ ብክሕደት ሓሊፈ ገለ እስኪ ኣነስ ተረዲኤ እሞ ክወፅእ ክንደይ ይወስደለይ ይኸውን? ምናልባት ንሓደ ሰብ ከረድኦ ኢለ ክፍትን እንድየ ነዛ ሳይክል እዚኣ ከረድኦስ ኦኬ ሕጂ ኣብዚ ግዜ እዚስ ክወፅእ ይኽእል እዩ ወይ ከዓ እታ ምቕባል ኣክሰፕታንሲ ክህልዎ ክብለንስ ምናልባት ብግዜ ዶ ናይ ግዜ መቓን ክህልዎ ዶ ኸውን? ሶሪ እንድሕር ምእንታይ ሽሙ ኢለ ኣይኮንኩን ንክርዳእ ስለ ዝደለኹ የቐንየለይ። ኖ፣ ደሓን ወዲ እዩ። ኣነ ከዓ ምሳኹም እነ ድማ ዘለኹ ብዛ ትብላ ኣዛ ትበፅእ ዘላ ምክንያቱ ከምቲ ዓንተወይ ዝጠቐስኩ ኣነ በታ ዓውዲ ዝሰልጠንኩ ኣይኮንኩን ግን ካብ ናሚብያ ምስ ወፃኹ ንኣሜሪካ ብምብፃሕ ኢለ ናብ ካናዳ ኣለኹ። ካብቲ ፕሮፌሽን ነዊሕ ምስ ተፈለኹ መጉዳእቲ በፂሕኒ ማለት እዩ ከም ሰበይ። ክልተ ኣብቲ ሃገር መጉዳእቲ ኣለኒ። ንናሚብያ ምስ መፅእ ንናሚብያ ገዲፈ ፅቡቅ ፕሮፌሽን ከዓ ኖርማል ስደተኛ ምስ ኮንኩ መጉዳእቲ በፂሕኒ። ብዛዕባኡ ተገዲሰ ከንብብ ጀሚረ እየ ሕጂ ክሳይ ሕጂ ኤግዛክትሊ ክንደይ ይወስድ ትብለኒ ከብደኒ እዩ። ኤግዛክትሊ ክንደይ ዝክወስድ እየ ከመይ ክወፅእ ትብል ሕቶ እያ እታ ተገድስ። ሕጂ እንታይ እያ መዋፅኦ ዘይብሉ ነገር የለኒ። መጀመርያ ግን ነነፍሲ ወከፍና ኢና ክንፍትሾ። ሕጂ ባዕላሲ እዛ ኣነ ፀገም ኣለኒ ትብልሲ እስኻ ንዓኻ ከም ዕቑባይ ቀዳምነታት ሂብካ ትሰርሓላ ካብቲ ሃገር ወፃኢ ናብ ነብስኻ ከማን ኣይነይቲ ኣድረስ ክገብራ ዘለኒ ኢልካ ባዕልኻ ትፈትሓ ትኻ ተተቐቢልካ እንታይ እዩ ሓደ ሰብሲ ንኣብነት ፅሉል ኢኻ እንተልካዮስ ኣይ ኣይ ናይ ጥዑየ ክብለካ ሓቀይ ዶ? እሳ እኳ እዛ ዲናየል ንብላ ወይ ድማ ሰብ ሰትዩ እንዳመስተ እንዳሰተኻ ከለኻስ ኣታ ሞጎስ ሰኺርካ ትልካ ኖ ኖ ኣለኹ እንዶ ይብለካ እንዳተቐበልኩ ኣይተቐበልኩዎን ዘለኹ ምስካረይ ትኽስ በሎ ሕጂ ንኣብነት እንዳዓለልካዮስ ትኽስ ብላ ኣነ ኣንታ ሞጎስ ኣይሰምዓና ደኣ እንታይ ደኣ ኣነ ካ ስቕ ኢለ ልፍልፍ ዋይ ኖ ሰምዓካ ኣለኹ እኮ ኢሉ ነታ ትኽስ ምባለይ ካን ኣይተቐበልኩዎን ዘለኹ ተረዲእካኒ? ሕጂ ኣነ እንታይ ኢኻ ተቐድም እዩ ትሕቶ ገዛኻ። ስለዚ ከም ዝበልካዮ ከዓ እንታይ ኢኻ ክትገብር በብውልቅና ንውስኖ እዩ። ናይ ብሓቂ የስ ሞያውያን ሓገዝ መድለዮ እቲ ክሪቲካል ዝኾነ ብፍላይ እዞም መንእሰያት ብጉዕዞ ዝሓልፉ ናይ ብሓቂ ዝሕዙንኻ ኩነታት ስለ ዘለዎም ናይ ብሓቂ ሓገዝ ናይ ሓኪም ከድልዮም እዩ። እቲ ሶሻል ካፒታል ንብሎ ኢንስቲቱሽን ኮሚኒቲ በሎ ቤተክርስትያን ስለ ዘይብልና ከዓ እዚ ከዓ ካብቲ ቨንቲሌት ጌርካ ክሕግዝ ዝኽእል እዩ። ኤግዛክትሊ እዚ ፀገምካ ከይበልካዮ ጃጅ ከይገበርካ ሕቁፍ ኣቢልካ ኣለኹልካ እንተልካዮ ሓደ መንእሰይሲ ኣካል ናይ ትፍታሕ እዩ ተቐቢልካዮ ኣለኻ ማለት እዩ። Thank you. ኔክስት ዘላ መብራት እያ፣ ግን ቅድሚኣ ምዛ ናይ ፍስሃ ምናልባት ምስ ናይ ዑቕባይ እታ ሳይክል እንድያ ከመይ ገይራ ትቀላጠፍ ዝብል ዘሎ። ሕጂ ኣብተን ኮምፖነንትስ ናይታ ሳይክል ከ ንኣብነት ዲናያል፣ ኣክሰፕታንስ ዝብል ኣሎ እንዶ፣ እታ ዝዓንኬል ወይ እዛ ሰርክል ሲ ኣበየናይ ብዝቐለለ መገዲ ክትብተኽ ትኽእል? ኣየናይ እቲ ቀንዲ ተነቃፊ ቦታ ናይታ ዓንኬል? ያ፣ ሕጂ እንታይ ተዓዚበ መብሬ፣ እሳ ካብ ተመክሮይ ኣብቲ ጽሑፋት ደንብቦ እንድዩ፣ ክገርመካ ሲ ካብ ኣብ ሕጂ ነፍሲ ወከፍ ነናቱ ከዓ ሳፍ ቨርዥን ምህላው እኮ እዩ። ዊዚን ዲናያል ዲናያል ኣሎ። መሊሱ ከዓ ኣብ ኣግሬሽን ኮሎስ ናብ ዲናያል ይምለስ። ሕጂ ኤግዛክትሊ ኣብዚኣ ኢኻ ትበትካ ክትብል ኣይትኽእልን ኢኻ። እታ ትብተኽ መዓዝ እያ መስለካ? ካብቲ ሕርቃን ወፂኡ ሲ ባርጌኒንግ እንተኣትዩ እያ። ሕጂ እንተ ደኣ ኣብኣ ኣብ ነፍሲ ዕርቂ እንተበፂሑ፣ ኣብ ከባቢ ምዕራቕ ተጀሚሩ፣ በቲኽዋ ኣሎ ናብታ ክቕበላ ዝደሊ ኖርማል ኤግዚስታንስ ዓንተ ወይ ዝበላ ናብኣ ክትከይድ ኢኻ። ንሳ ከዓ ሰላምካ እኮ እያ ትበካ። ኣብ ፋሚሊኻ ሰላም ክትበካ እያ፣ ሕብረተሰብካ ሰላም ክትበካ እያ፣ ኣብ ኩሉ ነገርካ ሰላምካ ክትበካ እያ። ሕጂ እሳ እያ እታ ሰላምካ ትእውጀላ እያ እታ ዓንኬል ትብተኽ ዘላ መጀመርያ። ሕጂ እሳ እያ ኣብ ነፍሲ ወከፍ ገዛና ሰላምና እኮ ኢና ተመንጢልና ዘለና። ዋላ ክንቃለስ ተደለና ሲ ኣብ ገዛና ሰበይትኻ ዘይድግፎ፣ ደቅኻ ዘይድግፎ፣ ንዖም ከይረዳእኻ ኢና ንኸይድ ዘለና ማለት እዩ። በበይንና ንገብሮ ከዓ ኣይንዕወት ኢና ዘለና። ኣኼባ ክትከይድ፣ ቆልዑ ትገድፍ ወይ ገለ ትገብር ወይ ተሓቢእኻ ትገብሮ ወይ ባዕልኺ ትፈልጢ ኢልካ ትገብሮ ዓይነት ቃልሲ እዩ ዝኸይድ ዘሎ። ክልቴኻ ግን እቲ ናይ ሓባር ረብሓ ምኽንያቱ እንታይ እያ? ክንኣምና ዘለና ብፍላይ ጉዳይ ኤርትራ ክንሓስብ ከለና ናይ ውልቂ ጸገም የብልናን። ኩሉ ሰብ በብውልቁ ኣሳይለም ሓትት ኣሎ። ናይ ውልቂ ጸገም ግን የብልናን፣ ናይ ሓባር ጸገም እዩ ዘሎ። ብሓባር ከዓ ክንገጥሞ ክንክእል ኣለና ብዛዕባ ምኽንያቱ ፖለቲካሊ ክንዛረብ ስለ ዘለና። ከምኣ ኮይና ስምዓኒ። ተንኪ መብሬ። Okay, thank you. መብራት ፕሊስ፣ ድሕሬኺ ዮሃንስ ኣሎ። ሃሎ። ሰላም መብራት። ሃይ ሃይ። ኣነስ ንእሽተይ ርእይቶ ክህብ ዶ ተፍቅዱለይ ዶ ክጸንሕ? ርእይቶ ይበጻሕናን ዘለና። ንፈኪ ጠጠው ኣቢልናዮ ኣለና መብራት ሓብተይ። ዋላ ተሃዊኺ ኢኺ። እወ ተሃዊኸ ስለምንታይ መስለካ? ሶሪ። እታ ሕቶ ናይቲ ዑደት ናይቲ ሓሙሽተ ጉዕዞ በዚ ክሓልፍ ኣለዎ ዝበሃል ምእንቲ እቲ ሰብ ከማን ቁሩብ ክላሪቲ ገለ ክሓድሮ ቁሩብ ኣብኣ ንእሽተይ እየ ኣነ ዋላ እቲ ሓትት ከሎ እቲ ሰብ ምስኡ ተሓሒዙ ምእንቲ ክሓትት እንተዘይኮይኑ ክፅበ ክእል እየ። I'm okay. No, I think ናብቲ ኣርእስቲ መብርሂ ስለ ዝኾነ ኣፍቂደልኪ ኣለኹ። ምኽንያቱ እዚ ርእይቶ ሓፈሻዊ ኣይኮነን፣ ነቲ ኣብ ናትኪ ኤርያ እውን እዩ ናይ ስነ ኣእምሮ ዝምልከት ስለ ዝኾነ፣ ስለዚ ከም ሓፈሻዊ ርእይቶ ኣይኮነን። ስለዚ ተቐቢልና ኣለና። Okay, thank you. Thank you መብራህቶም። ሕጂ ኣነ ነዊሕ ክዛረብ እውን ኣይኮንኩን፣ ሕፅር ኣቢለ እንታይ እየ ክብል ዝደሊ፣ ሕጂ እቲ ኩሉ ዝበሃል ንኣብነት እቲ ዑደት ማለት ሲ ብሕርቃን ብከምዚ ትሓልፍ፣ ድሓር መወዳእታ ክትቅበሎ ኣለካ ነገራት ምስ ተቐበልካዮ እዩ ለውጢ ከተምፅእ ትኽእል ዝበሃል ኣሎ። ሕጂ የስ ከም መስርሕ ከም መሳርሒ ኣብ ጉዕዞ ትጥቀመሉ ኣብ ናይ ውልቀ ሰባት ድዩ ኣብ ናይ ስድራ ቤት ድዩ ዋላ ኣብ ናይ ትካላት ገለ ገለ ሽግራት ምስ ዝርከብ ብከምኡ መልክዕ ክትሪኦ ትኽእል ኢኻ። ሕጂ ግን ሓደ ነገር ኣብዚ ክርዳእ ዘለዎ ሰብ እቲ ሓሙሽተ መስርሕ ዝበሃል ንኣብነት ምኽሓድ፣ ድሓር ምሕራቕ፣ ድሓር ኣብ ቅዛነት ምእታው፣ ድሓር ኣብ ምቕባል ዝብል እፈላለ እዩ። ካብ ሰብ ናብ ሰብ ይፈላለ፣ ካብ ቦታ ቦታ ይፈላለ። ንኣብነት ገለ ሽግር ክጓነፈካ ከሎ ንኣብነት ገሊኡ ሰብ ክስንብድ ይኽእል። ሰንቢዱ እውን ኣብ ጓሂ ኣትዩ ክቕፅል ይኽእል። ጉይሁ ተቐቢሉ ነቲ ነገር ክሓልፍ ይኽእል። ገለ እውን ኩነታት ኣሎ ተረክቦ ይመፅእ እሞ ትቕበሎ። ትቕበሎ፣ ምስ ተቐበልካዮ ትጉሂ፣ ትሓዝን ብኡ ጌርካ። ሕጂ እቲ ሓሙሽተ ክስታይ ዝበሃል ዘሎ ልክዕ ብአአን ሓደ ክልተ ሰለስተ ኢልካ ትሓልፎ ናይ ግድን ኣይኮነን። ካብቲ ካልኣይ ክጅምር ይኽእል እዩ እቲ መስርሕ፣ ካብቲ መወዳእታ እውን ክጅምር ይኽእል እዩ እቲ መስርሕ። እሱ ይፈላለ እዩ። እሱ ካብ ምንታይ ይፈላለ ማለት እዩ? ካብቲ እንታይ ኢኻ ትብሎ፣ ካብቲ ናይቲ ውልቀ ሰብ ዘለዎ ሬዚልየንስ ድዩ፣ ኣረዳድኣ ኣብ ተቐብሎታት ናይ ተረክቦታት ድዩ፣ ሕጂ ይፈላለ እዩ። ሕጂ ኣብኡ ከማን ሰብ ንኣብነት ሕጂ ብዕቑባይ ዝሓተታ እያ ኣነ ቁሩብ እንተኣሽሙ ኮይነ፣ ምክንያቱ ክንደይ ግዜ ይወስድ እቲ መስርሕ ዝብል እንተኣሽሙ ምፅኡ። ሕጂ ኣብኡ ወርሒ ወስድ፣ 2 ወርሒ ወስድ፣ ዓመት ወስድ ዝበሃል የለን ኣብቲ መስርሕ። ኦኬ? ኣነሲ ሕጂ ሓደ ነገር ዘይተፀበኽዎ ተጓኒፉኒ፣ ሰንቢደ፣ ንፅባሒቱ ግን ንሱ እዩ እቲ ክውንነት ኢለ ተቐቢለ ሙቭ ክገብር ይኽእል እየ። ካሊእ ሰብ እዛኑ ዓፅዩ፣ ዓይኑ ዓሚቱ፣ በቃ እዚ ሓቂ ክኸውን ኣይኽእልን። ሕጂ መብዛሕትኡ ግዜ ከምኡ እንታይ ኢና ንርኢ? ንኣብነት ገለ ሰብ ክመውት ከሎ ተኣሽሙታት ኣይቅበሎን እየ፣ ሓቂ ኣይመስለንን፣ እዚስ ክኸውን ኣይክእልን እዩ ትብል። ናይ መጀመርያ እንተኣሽሙኻ ማለት ዘይተፀበኻዮ ነገር ክኸውን ከሎ ግን እፈላለ ምዃኑ እዩ ኣነ እቲ ሰብ እንተኣሽሙ ክገብሮ። ስለዚ እቲ መስርሕ፣ እቲ ግዜ፣ ውሱን ግዜ የለን። ዝወስደልካ ወርሒ ክትብል ኣይትኽእል፣ 2 ወርሒ ክትብል ኣይትኽእል። ገሊኡ ሰብ ንዓመታት ዝኸይድ ኣሎ፣ ኣብ ውሽጢ እቲ ቅዛነት ኣትዩ ሓገዝ ከይረኸበ ንነዊሕ ግዜ ዝወስደሉ ኣሎ። ገሊኡ ከዓ ኣብቲ መስርሕ ባዕሉ እውን ነብስና ባዕልና እውን ክንሓውየሉ ንኽእል። ኣብቲ ብፍላይ ናይ ውልቀ ተኣሽሙ ክኸውን ከሎ እሲታት እውን ኣሎ፣ ይፈላለ እዩ ንኽብል እየ ኣምፂአያ እሞ ሆፕፉሊ ምናልባት ትሕግዘና ትኸውን ነቲ ኣብ ርእሲ እቲ ሞጎስ ክብሎ ዝፀንሐ ትሕግዘና ትኽእል ትኸውን ሆፕፉሊ። ታንክ ዩ። ኣብኣ ከለኻ ሓንቲ ሕቶ ምናልባት ናይ እሳ ናብ ናይ ውልቀ ሰባት ወይ ናብ ስነ ኣእምሮ ትምልከት እንድያ። ኣብ ማሕበረሰባዊ ሃገራዊ ደረጃ ከይድ ከሎ ግን ምናልባት ሞር ኮምፕሌክስ ክኸውን መስለኒ። ምክንያቱ ናይ ዝተፈላለዩ ሓይልታት ሪንፎርስ ዝገብሩ ነንሓድሕዶም፣ ናይ ፖለቲካ እውን ስለ ዝሕወሶ ምናልባት ኣብኡ ዶ እብርትዕ ክኸውን ካብቲ ናይ ውልቀ ሰብ እቲ ሃገራዊ ወይ ማሕበረ ኮማዊ ክኸውን ከሎ እቲ ፀገም። ሕጂ እንታይ ይመስለካ? እቲ ናይ ተኣምር ኣረዳድኣ ተሰይም እዩ። ሕጂ ኣብ ምንታይ እዩ ዝፈላለ ዘሎ? እቲ እንታይ ኢኻ ትብሎ? እዚ ፓብሊክ ክኸውን ከሎ፣ ሕጂ ንኣብነት ንበሎ ናይ ስውኣት መዓልቲ ዝበሃል ኣሎ። ኦኬ? ሕጂ ኣብቲ ናይ ስውኣት መዓልቲ ናይ ሓባር ሓዘን እዩ፣ ናይ ሓባር ተዘክሮ እዩ። ኦኬ? ሕጂ ከምኡታት እምበኣር ኣብቲ ሃገር ብፍላይ ዝፍጠር መዓልታት ኣበዓዕላ ድዩ እንታይ ኣሽሙታት ኣሎ። ሕጂ እንታይ እዩ ዝመፅእ ኣብኡ? ብሓባር ከም ኮሚኒቲ፣ ከም ሃገር፣ ከም ተኣሽሙ ኣክሰፕት ንክትገብሮ ነቲ ነገር ማለት እዩ። ኦኬ? ሕጂ ንኣብነት ብዛዕባ ስውኣት እንተኮይኑ ሲ ኣብ ናፅነት ገለመለ ምስ መፀስ ዋላ ብደርፍታት ተሰንዩ ድዩ ብካሊእ ተቢሉ ድዩ ደሓን ኣይተሰዋእኹም ተዓዊቱ እዩ ሃገር ክትድንፊዓ ክትምዕብል እያ እንዳተባሃለት። ሕጂ እምበኣረይ ነቲ ክትሓልፎ ዘለካ መስርሓት ናይ ስንባደ ድዩ ናይ ጓሂ ድዩ ናይ ቅዛነት ድዩ የቃልለልካ። ምክንያቱ ናይ ሓባር ተረድኦ ወይ ናይ ሓባር መፍትሒ ኣሎ ሓደ ሓደ ግዜ እንታይ ዝገብረካ ማለት እዩ። ኦኬ? እቲ ተጣናናጊ ዝገብሮ እንታይ እዩ? ዋላ ኣብ ውልቀ ሰብ፣ ሕጂ ኣብ ውልቀ ሰብ ዋላ ክንመፅእ እንከለና እቲ ኮምፕሌክስ ዝገብሮ እንታይ እዩ? ከምዚ ክትብሎ ዝፀናሕካ ካብ ሓደ ሸነኽ ዝመፅእ ማህሰይቲ ኣይኮነን። ኦኬ? ስድራ ቤታዊ፣ ሃይማኖታዊ፣ ፖለቲካዊ፣ ካሊእ ከምኡታት ኩሉ ተኣሳሲሩ ኣብ ውሽጢ ኣብ ሓደ ኣእምሮ ናይ ወዲ ሰብ ከሳቐ ይኽእል። ሕጂ እምበኣር እቲ መፍትሒ እንታይ እዩ እንድሕር ኢልና ከምዚ ክንሪኦ ከለና፣ ነቲ መፍትሒ ክትረክብ ከለኻ ብመሰረት እቲ ዝተፈላለየ ጉዳያት ተንኪፉካ ዘሎ ንዕኡ ኢኻ ናይ ሓባር ተረድኦ ሃልዩካ ክትፈትሖ ትኽእል። ምክንያቱ ብዛዕባ ፖለቲካ ኣየዛርበን። ንኣብነት ንበሎ ኣነ ከም ውልቀ ሰባት ማለት ክዛረብ ንኣብነት ከም ኣብነት፣ ግን እቲ ኣምር ኣብ ኩሉ ከተግብሮ ስለ ትኽእል። ንኣብነት ሓደ ሰብ መፂኡ ብቅዛነት ብገለ ዝሳቀ ዘሎ ሲ ንዕኡ ጥራይ እንታይ ይስምዓካ፣ እንታይ ኮንካ ዝበሃል ነገር የለን። እንታይ ኢኻ ትርኢ? እቲ ኮንቴክስት ኣብ ከምኡ ብፅሒዎ ዘሎ ስደት፣ ደይርግኣት ኣብ ድመፀኻዮ ዓዲ እውን መሊስካ ሕጂ ቀፃሊ እዩ እቲ ትሮማ ናይቲ ንኣብነት ኣብ ስደት ድመፅእ ሲ ኣብ ዓዲ ይጅምር እቲ ትሮማ፣ ኣብ ጉዕዞ ይሓልፍ። ኣብዚ ምስ መፀ ከዓኒ ንኣብነት ትሮማ ናይ ሬፊጂ ዝበሃል ነገር የለን። ትሮማ ናይ ሬፊጂ ቀፃሊ እዩ፣ ቀፃሊ እዩ። ናይ እዚ ፖስት ትራውማቲክ ስትረስ ዝበሃል ኣሎ ማለት ሲ ብዝሓለፈ ማህሰይቲ ናይ ኣእምሮ ዝተሳቀዩ ሰባት ንኣብነት ኣብ ውግእ ነበሩ ድዮም ኣብ ገለገለ ዝበሃል ጣሽምታት ኣሎ። ኣብ ናይ ሬፊጂ እንተ ደኣ ርኢኻዮ ግን እንተላይ ፕረዘንት እዩ፣ ፕረዘንት ኤንድ ፊውቸር እዩ። ንኣብነት ኣብዚ ክመፅእ ከሎ ውሕስነት ናይ ዘይተቐበልዎ ኣሎ፣ ፅባሕ ንግሆ ክስጎግ ደ ዓደይ ክመልሱኒ ድዮም፣ ኣብቲ ዝነበርክዎ ክምለስ ድየ ድብል ትሮማ ተተሓሒዙ እዩ ዝኸይድ ምስቲ ኩሉ መነባብሮን ምስቲ ኩሉ ርድኢትን ናይ እንታይ ሽሙ ማለት እዩ። ኦኬ፣ ስለዚ እቲ ናይ ሓባር ክኸውን ከሎ ሓጋዚ ዝኾነ ኩነታት ኣሎ። ምክንያቱ ናይ ሓባር ተረድኦ ብዛዕባ ሓደ ጉዳይ ክሕድር ስለ ዘለካ ማለት እዩ። ብጭቆና እንተ ደኣ መፂኻ ንኣብነት እንድሕር እቲ ኣረዳድኣኻ ኣብ ጭቆና፣ ጭቆና እንታይ እዩ ኢልካ እንድሕር ናይ ሓባር መረዳእታ ጌርካሉ እቲ መፍትሒ ከተምፀሉ ትኽእል እውን ዝቐለለ ኮነልካ ማለት እዩ። ምክንያቱ ናይ ሓባር ተረድኦ ኣለካ ማለት እዩ። ምናልባት እቲ ኣባና ዝፅግም ዘሎ እቲ ናይ ሓባር ተረድኦ የለን ኣብ ኩላህና ማለት እዩ። ብዛዕባ I don't know ፀላኢና መን እዩ ክንብል ከለና፣ ዋላ ሕጂ እዚ ግዜ እዚ ናይ ፀላኢና መን እዩ ክትብል ከለካ ሽሕን ሓደን እዮም ዝኾኑ እቶም ፀላእትና። ወያነ ትኸውን፣ ኢሳያስ ትኸውን፣ እቲ ሓደ ይኸውን። ሕጂ እምበኣር ንለውጢ ክመፅእ እንተ ደኣ ኮይኑ እውን እቲ ጠኒጉ ሒዙካ ዘሎ ነገር ንዕኡ ንምልላይ መጀመርያ ንዕኡ ኣብዚ ዘለለኻሉ እቲ ኣክሰፕታንስ ይመፅእ ማለት እዩ፣ ምቕባል ይመፅእ ማለት እዩ። እንድሕር ተቐቢልካ ንኣብነት ሲ ፀላኢና እቲ ካብ ዓዲ ደስደና ዘሎ፣ ኣብ ሽግር ደእትወና ዘሎ እዝን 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 እዩ ኢልካ እንተ ደኣ ከተለልዮ ክኢልካ ትቕበሎ እውን ኣለኻ ማለት እዩ። ግን ከምቲ መጎስ ንኣብነት ከምፅኦ ዝፀንሐ ኣብ ክስታይ እውን ኣሎ። ኖ ኖ፣ በቃ ተሰዲድካ መፂኻ ኣብ ናይ ኤምባሲ ከድካ ከዓኒ ጓይላ ትተክል ወይ ካሊእ ክስታያት። ሕጂ ንሱ ንገዛእ ርእሱ ብጣዕሚ ኣዳናጋሪ ኩነታት እዩ። ኦኬ፣ ስለዚ እቲ ናይ መጀመርያ እምበኣር ንዓይ ማለት እዩ ከተለሊ ኣለካ እቲ ሽግር እንታይ እዩ። ነታ ሽግር ኣለሊኻ እንተ ደኣ ተቐቢልካያ ንመፍትሒኡ I think ይሕግዘካ እዩ። ናይ ሓባር ተረድኦ ግን ናይ ሓባር ተረድኦ ክህልወካ ኣለዎ። ኣብዚ ግን እንታይ ማለት እዩ፣ ናይ ሓባር ፖለቲካኻ ኩሉ ሓደ ክኸውን ኣለዎ፣ ሃይማኖትካ ሓደ ክኸውን ኣለዎ፣ እዚታት ማለት ኣይኮነን። ግን እታ ሽግር እታ ናይ ሓባር ሽግር ዝኾነት ሓባራዊ ተረድኦ እንተ ደኣ ሃልዩካ ኣብቲ ናይ ምቕባል መፂኻ እቲ ናይ መፍትሒኡ እውን 10 መንገዲ ኩሉ ክእል እዩ መፍትሒ። You know, but every road takes to Rome ድዮም ዝብሉ? ግን በብድመፃኻዮ መንገዲ እስኻ ብየማን ክትመፅእ ትኽእል፣ ሓደ ብፀጋም ክመፅእ ይኽእል፣ ገለ እቲ መፍትሒ ግን ሓደ ይኸውን ማለት እዩ። ኣነ ከምኡ እየ ዝሪኦ። Anyway, so hopefully, yeah, ይኣኽለኒ። Thank you መብራት። ዮሃንስ እዩ ኣብ መስመር ዘሎ። Next. ኦኬ፣ ናይዚ ገዛ ኣድሚን እንተ ደኣ ኩላህና ብሒትናዮ ንባሻይ ዶ ክሕልፎ ኣነ ዋላ መወዳእታ ስርዓን ደሓን? Right, ባሻይ please. ኦኬ፣ thank you ዮሃንስ፣ thank you ሞደሬተር ከዓ ነቲ ሓሳብ ተቐቢልካ። ኣነ እውን ዳርጋ ደኺመ ካልእ ክስታይ ኣለኒ ክኸይድ እየ ኢለ ነይረ።